ዛዕባ ኣብ ዘተ። ሰላም፣ ከመይ ውዒልኩም? ኣብ ዝተፈላለዩ ኩርናዓት ብምዃን መደብ ዛዕባ ኣብ ዘተ ንምክትታል ተዳሊኹም እትርከቡ ክቡራትን ክቡራንን፣ ናይ ሎሚ ኣጋይሽና መጀር ነርኣዮ ተኽለ ኣንዋር ከምኡ ድማ ካፒተን ብርሃኔ ዘካርያስ እዮም። ብሓፈሻ ኣብ መደብ ፖሊስ ኤርትራ ኣተኲርና ኢና ናይ ሎሚ ዕላልና ከነካይድ። ሰዓትና ኣኺሉ ክሳብ እንሰናበተኩም ንምክትታልኩም ብኽብሪ ንዕድም። ሕራይ፣ መጀር ነርኣዮ ተኽለ ኣንዋር ከምኡ ድማ ካፒተን ብርሃኔ ዘካርያስ ዕድመና ኣኽቢርኩም ብምምጻእኩም ኣዚና ነመስግን። እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ሕራይ እስከ መጀመርያ መእተዊ ክኾነና ናብቲ ግዙፍ ኣርእስትና፣ ድምጺ ፖሊስ ኤርትራ ክንደይ ጌራ ኣላ ካብ ትምስረት? ሕጂስ ኣብ 6 ዓመታ ክትመልእ እያ ድሕሪ ገለ ኣዋርሕ ማለት እዩ። 6 ዓመት ኣትያ ኣላ ዳርጋ። ድሕሪ ወርሕስ 6 ዓመት እዩ ማለት እዩ። እወ፣ ሕሳስ ልደ ናይ ድምጺ ሓፋሽ ኤርትራ ክትከውን እያ ማለት እዩ። ድምጺ ሓፋሽ ኤርትራ 41 ዓመት ጌራ ኣላ። ኦኬ። ድምጺ ፖሊስ ኤርትራ ኸኣ 6 ዓመታ ክትጽንብል እያ ማለት እዩ። ሕራይ፣ ጽቡቕ። ብኸመይ ተመስሪታ ድምጺ ፖሊስ ኤርትራ እስከ? ኣብ መጀመርያ እቲ ፖሊሲ ነቲ ጎስጓሳዊ ስራሓት ብሕልፊ ብመራኸቢ ብዙሃን ንህዝቢ ሓበሬታን ትምህርትን ሂብካ ተራ ህዝቢ ኣብ ምዕባይ፣ ፖሊሳዊ ንቕሓት ህዝቢ ናብ ምዕባይ ስለ ዝተደለ፣ ሓደ ካብቲ መጓሳጎሲ ከኣ እዚ መራኸቢ ብዙሃን ስለ ዝኾነ፣ ብልዕሊ ኩሉ ከኣ ኣብ ኩሉ ኩርናዓት ትበጽሕ ድምጺ ሓፋሽ ስለ ዝኾነ፣ ብምትሕብባር ሚኒስትሪ ዜና ሓደ መደብ ናይ ድምጺ ፖሊስ ኤርትራ ኣብ ሰሙን ሓደ ግዜ ክፍኖ፣ ንፍርቂ ሰዓት ክፍኖ መደብ ተገይሩ፣ ብኸምዚ እያ ተጀሚራ። ስለዚ ዕላማኣ መጀመርያስ ነቲ ጎስጓሳዊ ስራሓት፣ ፖሊሳዊ ንቕሓት ህዝቢ ንምዕባይ ዝተኻየደ እዩ። እወ። ሕራይ፣ መደብ ፖሊስ ብመንጽር መደባቱ ዝፈጸሞ ስራሕ ወይ ዝተዓመ ክንርኢ ከለና ከመይ ይመስል ይኸውን? ሓደ እቲ መደባት ፖሊስ ብመሰረቱ ሰፊሕን ገፊሕን እኳ እንተኾነ፣ ጸሚቕካ ንምቕራቡ ገበንን ሓደጋን ምክልኻል፣ ገበንን ሓደጋን እንተተፈጺሙ ኣጻሪኻ ናብ ፍርዲ ምቕራብ እዩ። እወ። ገበንን ሓደጋን ኣብ ውሽጢ ሕብረተሰብ እዩ ዝፍጸም። ፈጸምቲ ኣባላት ናይቲ ሕብረተሰብ እዮም። እቶም ተሃሰይቲ እውን ኣባላት ናይቲ ሕብረተሰብ እዮም። ስለዚ ንኹሉ ዝርኢ፣ ንኹሉ ዝሰምዕ፣ ብሓፈሽኡ ንኹሉ ዝሽፍን ህዝቢ እዩ። እወ። ስለዚ ህዝቢ ትምህርትን ሓበሬታን ሂብካ ተርኡ ኣብ ምክልኻል ገበንን ሓደጋን ከም ዝዓቢ ንምግባር፣ ኮታ ሓይሊ ፖሊስ ብሓይሊ ህዝቢ ኣራቢሕካ ንምስራሕ ዝዓለመ በዚ እዩ። ስለዚ በዚ ክረአ ከሎ፣ እዚ ጎስጓሳዊ ስራሓት፣ እዚ ትምህርታዊ ሓበሬታ ብመራኸቢ ብዙሃን፣ ብሕልፊ ከኣ ብድምጺ ፖሊስ፣ ኣብ ኩሉ ኩርናዓት ሃገር ይዝርጋሕ ስለ ዝነበረ፣ ይስማዕ ከኣ ስለ ዘሎ፣ ህዝቢ ሓበሬታ ረኺቡ፣ ትምህርቲ ረኺቡ፣ ተርኡ ኣብ ምክልኻል ገበን ከም ዝዓቢ ኮይኑ እዩ። ብዓቢኡ ከኣ ርድኢት ህዝቢ ዓብዩ፣ ርእሰ ምትእምማን ህዝቢ ኣብ ርእሱን ኣብ ርእሲ ፖሊስን ኣዕብዩ፣ ተሳታፍነት ህዝቢ ኣብ ዕማማት ናይ ፖሊስ ኣረጋጊጹ፣ ብዓቢኡ ከኣ ደገፍ ህዝቢ ተረኺቡ። ስለዚ ከኣ እዩ እቲ ጎስጓሳዊ ስራሕ ወይ ከኣ እቲ ዕማማት ፖሊስ ዕዉት ክኸውን ክኢሉ ማለት እዩ። ሕራይ እስከ ካፒተን ብርሃኔ፣ ኣብዚኣ ትምላእ እንተላ፣ እታ ሕቶ ክደግመልካ፣ መደብ ፖሊስ ብመንጽር መደባቱ ዝፈጸሞ ስራሕ ክንርኢ ከለና። እወ፣ ሕጂ እንታይ ኢልካ ከምዚ ኣንዋር ክጠቕሶ ዝጸንሐ፣ ናይ ጎስጓስ ስራሕ ብምንታይ ኢኻ ትመዝኖ? ብውጽኢቱ ማለት እዩ። ምኽንያቱ፣ እቲ ናይ ፖሊስ ጎስጓሳት ኣብ ህዝቢ ብዝተኻይዶ ኩሉ ናይ ንቕሓት ጻዕርታት ክብ ከም ዝብል፣ ፖሊሳዊ ንቕሓቱ ክብ ከም ዝብል ንምግባር ስለ ዝኾነ፣ ኩሉ እቲ ፖሊስ ዘካይዶ ናይ ምክልኻል ገበን ስርሓት ይኹን ዋላ ገበን ምስ ተፈጸመ፣ ንገበነኛታት መርሚርካ ኣብ ሕጊ ናይ ምቕራብን ኩሉ ብዘይተሳትፎ ናይ ህዝቢ ዕዉት ክኸውን ኣይክእልን እዩ። ስለዚ ኩሉ ንጥፈታት ናይ ፖሊስ ተሪእናዮ ከኣ፣ ምትሕብባር ናይ ህዝቢ ዘይብሉ ኣይኮነን ማለት እዩ። በቲ ውጽኢቱ ክንሪኦ ከለና። ስለዚ ፖሊሳዊ ንቕሓቱ ኣዕብዩ ምስ ፖሊስ ኣድላዪ ዝኾነ ምትሕብባር ክገብር ከሎ፣ ልክዕ ንነብሱ ከም ሓደ ፖሊስ፣ ዩኒፎርም ዘይዓጠቐ ፖሊስ ገይሩ ድሕሪ ርእይዎ፣ ውጽኢት ናይ ምንታይ ድሕሪ ኢልካ፣ ውጽኢት ናይ ጎስጓስ እዩ ማለት እዩ። ብዝተፈላለየ መንገዲ እቲ ጎስጓሳት ዝካየድ፣ ግን እቲ ሬድዮ ሓደ ካብቲ ቀንድን ኣብ ዝበዝሐ ኣብ ሪሞት ኤርያ ክበጽሕ ዝኽእል፣ ኣብ ነፍሲ ወከፍ ኣብ ገዛኻ ዝኣትወካ ጎስጓስ ስለ ዝኾነ፣ በቲ ኣብ ኣእምሮ ናይ ሰባት ዘሕድሮ ስምብራት ስለ ዝምዘን፣ ናይ ብሓቂ ውጽኢታዊ እዩ ዝብል ገምጋም እዩ ዘለና ንሕና። ጽቡቕ። ካብቲ ኣርእስቲ ብዙሕ ከይወጻና፣ ህዝቢ ምስ ፖሊስ ተሓባቢሩ ናይ ምስራሕ ንቕሓቱ ብደረጃታት ክንሪኦ ከለና፣ ካብ ቅድም ክሳብ እዚ ሕጂ፣ ንኣብነት ኣብዚ ናይ 28 ናይ ናጽነት ዓመታት ክንሪኦ ከለና፣ ኣበየናይ ደረጃ ኣሎ ክንብል ንኽእል? ብሓቂ እዩ፣ እዚ ለውጢ ተራእዩ ክረአ ከኣ ግድነት እዩ። እዚ ሓደ ኣብቲ መጀመርያ ኣረዳድኣ ወይ ኣመለኻኽታ ህዝቢ ናብ ርእሲ ፖሊስ ምስቲ ናይ መግዛእቲ ዝነበረ ግጉይ ነይሩ። ንኣብነት ምስ ፖሊስ ምርኻብ ሓሳዊ ምዃን፣ ምስ ፖሊስ ምርኻብ ዘይጽቡቕ ስም ምውሳድ፣ ፖሊስ ከም ኣሳሪ፣ ፖሊስ ከም ሓደ ፍትሓዊ ዘይኮነ ኣካል ጌርካ ዝውሰድ ነይሩ። እሞ ዝፍራህ፣ ንሱ እውን ዘፍርህ፣ ህዝቢ እውን ዝፈርሆ ጌርካ ዝውሰድ ነይሩ። ኣብ መጨረሻ ንኣብነት ሰረተ እምነት ፖሊስ ኤርትራ ሓደ እዩ። ካብ ህዝቢ ንህዝቢ ብህዝቢ እያ። እወ። እዚ ስለ ዝኾነ እዚ ፖሊስ ዝሓየለ ሓይሉ ብደረጃ ኤርትራ ይኹን ብደረጃ ዓለም ዝዓጠቐ ዓጢቑ ዝኾነ ዓይነት ጥበብ ይወንን። እቲ ልዕሊ ኩሉ ህዝቢ ዝወነነ ፖሊስ እዩ እቲ ፖሊስ ክበሃል ዝኽእል፣ ዕዉት ክበሃል ዝኽእል። ምኽንያቱ ከምቲ ኣቐዲምና ዝበልናዮ ንኹሉ ዝሽፍን፣ ንኹሉ ዝርኢ፣ ንኹሉ ዝሰምዕ ህዝቢ እዩ። ህዝቢ ምስ ሓዝካ ጥራሕ ኢኻ ገበን ክትገትእ ትኽእል፣ ሰላም ከተስፍን ትኽእል፣ ምዕባለ ከተረጋግጽ ትኽእል፣ መዓልታዊ ንቡር ህይወት ከተውሕስ ትኽእል ማለት እዩ። ስለዚ እዚ ናይ ህዝቢ ለውጥታት እንዳመጸ እዩ። ፖሊስ ካብዚ ሰረተ እምነት ዝተበጊሱ ተራ ህዝቢ ንምዕባይ፣ ዝምድና ህዝቢ ንምድልዳል ብሓቂ ይሰርሕ። ብሕልፊ ከኣ ኣብዚ ውሽጢ እዚ 10 ዓመት ፖሊስ ኤርትራ ብውጥን ተመሪሑ እዩ ዝሰርሕ። እዚ ውጥናት እዚ ከኣ ሓደ ካብቲ ዓበይቲ ውጥናቱ፣ ስትራተጂያዊ ውጥናቱ ይኹን ወላ እቲ ዓመታዊ ውጥኑ ብተራ ህዝቢ፣ ዝምድና ህዝብን ፖሊስን ኣብ ምድልዳል እዩ ዝሰርሕ። ብኸመይ ዝምድና ህዝብን ፖሊስን እንተደልዲሉ ጥራሕ እዩ ገበን ክግታእ ዝኽእል፣ ሰላም ክህሉ ዝኽእል፣ ሕጊ ከማን ክኸብር ዝኽእል። ብኸመይ ኣብ መጨረሻ ራእይ ፖሊስ ኤርትራ ሰላምን ልዕልና ሕግን ዝሰፈና ሃገር ምርኣይ እያ። እወ። ስለዚ ነዚኣ ከነገልግላ እንተኾይንና ተራ ህዝቢ ክዓቢ ዘለዎ፣ ንቕሓት ህዝቢ ክዓቢ ዘለዎ። ስለዚ ርድኢት ህዝቢ ኣብ ሕጊ፣ ተሳትፎ ህዝቢ ኣብ ስራሓት ፖሊስ፣ ደገፍ ህዝቢ ኣብ ኩሉ ጉዳያት እንዳዓበ ስለ ዝመጸ፣ ካብ መጀመርያ ክሳብ ሕጂ ናይ ሰማይን ምድርን ፍልልይ ኣሎ ክትብል ትኽእል። ሕጂ እቲ ምትሕብባር ዓብዩ። ስለዚ ፖሊስ ከኣ ሓደ ኣብ 24 ስራሕ ኣብ ኩሉ ኩርናዓት ናይ ሃገር ተዘርጊሑ ኣገልግሎት ሂቡ እዩ። እዚ ኣገልግሎት እዚ ከኣ ናቱ ምዃኑ እቲ ህዝቢ እንዳረኣየ መጺኡ። እቲ ህዝቢ እውን እንዳተዓዘበ፣ ፖሊስ እውን ተመሳሳሊ ኣገልግሎት እንዳሃበ። እቲ ካልኣይ ብርቱዕ ጎስጓሳዊ ስርሓት፣ ኣኼባታት ይካየድ፣ ሰሚናራት ይካየድ እዩ። ካብቶም ብብዝሒ ሰሚናራት ነካይድ ኣብዚ ሃገር፣ ንኣብነት ኣብ 2019 እንተሪእና 610 ሽሕ ህዝቢ ኣስተምህሮ ፖሊስ ረኺቡ። ስለዚ ኩሉ ህዝቢ ኤርትራስ ኣብ ኩሉ ኩርናዓት በብማሕበራዊ ቆጸልኡስ ኣስተምህሮ ፖሊስ ረኺቡ እዩ ክበሃል ይከኣል። ካብኡ ሓሊፉ ከኣ ብመራኸቢ ብዙሃን፣ ብድምጺ ፖሊስ ኤርትራን ብመጽሔት ህዝብን ፖሊስን እውን ኣብቲ ፖሊስ ክበጽሖ ዘይክእል ወይ ከኣ ሰሚናራት ሓበሬታ ብቐሊሉ ክረከብ ዘይከኣልካ ብኸምዚ ጎስጓሳት እውን ይገብር ኣሎ። ኣብ ርእሲኡ እውን ባህላዊ ንጥፈታት ኣለዎ። ስለዚ ኩሉ እዚ ተኣኻኺቡ ዝምድና ህዝብን ፖሊስን ኣብ ምድልዳል ዓቢ ተራ ስለ ዘበርከተ፣ እዚ ዝምድና እዚ ከኣ ፖሊሳዊ ንቕሓት ስለ ዘዕበየ፣ እዚ ፖሊሳዊ ንቕሓት ከኣ ተራ ህዝቢ ኣብ ምክልኻል ገበን ሓደጋን ኣዕብዩ። ስለዚ እቲ ለውጢ ርኡይ ነገር ኣሎ ማለት እዩ። ካፕቴን ብርሃነ፣ እወ፣ ክምላእ፣ እወ፣ ከምዚ ክብሎ ዝጸንሐ ኣንዋር፣ እቲ ጎስጓስ ብኹሉ እንድዩ ዝካየድ። ሓፈሻዊ ውጽኢት ናይዚ ክንሪኦ ዝጸናሕና ግን፣ እቲ ህዝቢ ምስ ፖሊስ ዘርእዮ ምትሕብባር ኣብ ቦትኡ ሃልዩ፣ ብዝቐለለ መንገዲ ህዝቢ ክሳብ ክንደይ ጸጥታዊ ንቕሓቱ የዕብዮ ከም ዘሎ ንኽንርኢ፣ እዚ ወዲቑ ዝጸንሐ ንብረት ንፖሊስ ናይ ምርካብ ሓደ ኣብነት እዩ ንሱ። ስለዚ ካብ ምንታይ መጺኡ፣ ዋላ ዝተሸገረ ሰብ፣ ምስቲ ሓፈሻዊ ኩነታትና፣ ዋላ ቁጠባዊ ጸገማት ዘለዎ ሰብ፣ ዝወዲቑ ዝጸንሐ ንብረት ንዕኡ ኣይጥቀመሉን እዩ። ይብዛሕ ይውሓድ፣ ዓይነቱ ናይቲ ገንዘብ ብዘየገድስ፣ ዋላ ዶላር ከይተረፈ፣ ዩሮ ከይተረፈ፣ ዝረኸቡ ናብ ፖሊስ እዮም ዘምጽኡ። እዚ ሕጂ ካብ ምንታይ መጺኡ? ዘይናትካ ዘይምድላይ። ዘይምድላይ ክንሪኦ ከለና፣ ምስቲ ኣብ ካልእ ሃገራት ዝረአ ክረአ ከሎ በንጻሩ እዩ። የለን፣ ዳርጋ ኣብ ካልእ ዓለማሲ ከምኡስ ሎሚ ኣይትርእን ኢኻ። ኣይኮነን ካብ ጅቡኻ ገንዘብ ኣምጺኻ እንዳ ፖሊስ ኣእቱ፣ ካብ ጅቡኻ እዮም ዝወስዱ። ካልእ የእዳውካ እዮም ዝቖርጹኻ። እወ። ስለዚ እዚ ንቕሓት እዚ ውጽኢት ናይ ምንታይ እዩ እንተ ኢልና፣ ውጽኢት ናይዚ ክንጠቕሶ ዝጸናሕና ኩሉ እንትናዊ ጎስጓሳት፣ ናይ መጽሔት በሎ፣ ናይ ሬድዮ በሎ፣ እቲ ብመደበራት ዝግበር ጎስጓሳት፣ እዚ ስለ ዝኾነ፣ እቲ ካልእ እውን ብኡ መንጽር እዩ ዝረአ ማለት እዩ። ሰብ ብ113 ይኹን ብዝተፈላለየ ንፖሊስ ክረኽበሉ ዝኽእል፣ ገሊኡ ብኣካል፣ ገሊኡ ብቴሌፎን፣ መዓት ሓበሬታ ህዝብ። ስለዚ ፖሊስ ከምቲ ዓንተይ ዝጠቐስናያ፣ ናይ ህዝቢ ምትሕብባር እንተዘይህሉ ዋላ ሓንቲ ክገብር ኣይክእልን እዩ ፖሊስ። ምኽንያቱ ገበነኛታት ካብ ህዝቢ ወጺኦም ኣብ ህዝቢ እዮም ዝሕብኡ። እዋ። ስለዚ ኩሉ እቲ ብመራኸቢ ብዙሃን ዝቃላዕ ገበናት ናይ መን ተሳትፎ ዝሓለፎ እዩ ተኢልካስ፣ ከምዚ ኣንዋር ክጠቕሶ ዝጸንሐ ናይ ህዝቢ እዩ ማለት እዩ። እዚ ደረጃ ንቕሓት እዚ ሕጂ ካብ ጫፍ ክሳብ ጫፍ ቦታታት ሃገርና ኣብ ከመይ ኣሎ ክንብል ንኽእል? እቲ ዝርግሐ ማለት እዩ፣ ዝርግሐ ናይቲ ንቕሓት። እወ፣ ሕጂ ፖሊስ ከምቲ ዝበልናዮ ዳርጋ ናብ ኩሉ ኩርናዓት ኤርትራ ዝምድና ህዝብን ፖሊስን ጽቡቕ ኣሎ ኢልካ እቲ ገምጋም ናህና። ምናልባት እቲ ናይ ክብለጦ ናይ ገለ ሓበሬታ ዝጎድሎ ከባቢታት ክህሉ ይኽእል ይኸውን፣ ግን ብሓፈሽኡ ህዝቢ ሎሚ፣ ህዝቢ ናቱ ፖሊስ ናቱ ምዃኑ፣ እቲ ፖሊስ ከኣ ናይቲ ህዝቢ ምዃኑ ኣሚኑ ብሓባር ዝሰርሓሉ ኩነታት ይፍጠር እዩ። ኣብ ሓደ ከባቢ ገበን ተፈጺሙ ክሰትር ዝኽእል ከባቢ ዳርጋ የለን። ብኸመይ? ረብሕኡ ኣይኮነን ክሰትሮ፣ ረብሕኡ ኣይኮነን ነዚ ገበነኛ እዚ ክሓቕፎ። ስለዚ ኩሉ ካብ ጫፍ ናብ ጫፍ ተሪእና ገበነኛታት ኣብ ምቅላዕ፣ ብዓብይኡ እቲ መዐቀኒ ናይ ምትሕብባር ህዝቢ ብምንታይ ኢና ንወስዶ? ንቕሓት፣ ፖሊሳዊ ንቕሓት ናይቲ ህዝቢ ብምንታይ ኢና ንወስዶ? እቲ ምትሕብባር ዓብዩ፣ ገበናት ነክዩ፣ ሓደጋታት ተገቲኡ። ስለዚ እዚ ካብ እንታይ ዝመጽእ ዘሎ? ኣብ ዝተፈላለየ ሃገራት፣ ኣብ ዝተፈላለየ ከባቢታት ተሪእና ገበናት እንዳወሰኹ እዮም ዝኸዱ። ንኦም ከኣ ይቃለሱ። ሓደጋታት እንዳወሰኹ እዮም ዝኸዱ። ኣብ ሃገርና ግን ብሕልፊ ናብዚ ናይ ከባቢ 9 ዓመት ካብ ግዜ ናብ ግዜ ብሕልፊ ንኣብነት ኣብዚ 2019 ጸብጻብ ምስ 2018 እንተወዳዲርናዮ፣ ኣብ ገበን ክሳብ 6 ሚእታዊት ጎዲሉ ኣሎ። ኣብ ሓደጋ ከኣ 1.4 ሚእታዊት ምንካይ ኣምጺኡ። እዚ ሕጂ ዓቢ ዓወት እዩ። ነቲ ብውጥን ዝሰርሕ ዘሎ ናይ ፖሊስ ኤርትራ እውን ዓቢ ደገፍ ሂቡ፣ ዓቢ ምትብባዕ ረኺቡን ዳርጋ ነቲ ውጥኑ ከኣ ልክዕ ተግቢርዎ ክበሃል ይከኣል እዩ። ስለዚ ኣብ ኩሉ ኩርናዓትሲ ማዕረ ልክዕ እዩ ዋላ እንተ ዘይበልካ፣ ምስ ፖሊስ ክተሓባበር ዘይደልን ንፖሊስ ከም ናቱ ገይሩ ዘይፈልጥን ግን ዳርጋ የለን ክበሃል ይከኣል። ጽቡቕ። መጀር ንርኣዮ ተኽለ ኣንዋር ከምኡ ድማ ካፒተን ብርሃነ ዘካርያስ፣ ብሓፈሻ ህዝቢ ካብ መደብ ፖሊስ ኤርትራ ዝረኽቦ ውጽኢት ወይ ረብሓ እንታይ እዩ? ሕራይ ካፒተን ብርሃነ፣ ብኣኻ። ሕራይ፣ እቲ ህዝቢ ካብ ጎስጓሳዊ ንጥፈታት ናይ ፖሊስ እንታይ ረብሓ ይረክብ እንተ ኢልና፣ መጀመርያ ክንፈልጦ ዝግብኣና ነገር እንተልዩ፣ ፖሊስ ንምንታይ እዩ ቆይሙ ምፍላጥ የገድስ። ፖሊስ ሰላምን ጸጥታን ናይ ሓደ ሕብረተሰብ ንምውሓስ ዝተመደበ ኣካል ናይቲ መንግስቲ እዩ። ስለዚ 24 ሰዓታት ከኣ፣ 24 ሰዓታት ነዚ ንብሎ ዘለና ዕላማታት ንምውሓስ ይሰርሕ። እወ። ስለዚ ጸጥታ ድሕሪ ዘይተሓልዩ፣ ሰላም ድሕሪ ዘይብሉ ሰብ ብሰላም ክነብር ኣይክእልን እዩ፣ ስርሑ ወፊሩ ክኣቱ ኣይክእልን እዩ፣ ተምሃራይ ከኣ ወፊሩ ትምህርቱ ንገዛ ክምለስ ኣይክእልን እዩ። ስለዚ ነቲ ሰብ ወይ ከኣ ነቲ ህዝቢ ሰላም ብጣዕሚ ኣገዳሲ እዩ ማለት እዩ። ስለዚ ሰላም ንምውሓስ ዓሊሙ ክሰርሕ ከሎ ሓደ ካብቲ ነዚ ንብሎ ዘለና ሰላም ንኸውሕስ ዝጥቀመሉ መሳርሒ ወይ ከኣ ናውቲ ከኣ እንታይ እዩ? ጎስጓስ እዩ ማለት እዩ። ስለዚ እቲ ጎስጓስ ድሕር ደየልዩ፣ ነቲ ህዝቢ ጸጥታዊ ንቕሓቱ ክብ ከተብለሉ ኣይትኽእልን ኢኻ። ነቲ ህዝቢ ንምንታይ ዕላማ ፖሊስ ተዋፊሩ ኣሎ ከተረድኦ ኣይትኽእልን ኢኻ። ስለዚ ረብሓታቱ፣ እቲ ካብ ፖሊስ ዝረኽቦ ረብሓታት ብመንገዲ ምንታይ ጌርካ ተብጽሓሉ እንተ ኢልና፣ ብመንገዲ ዝብሎ ዘለና ናይ ፖሊስ መራኸቢ ብዙሃን፣ ብሬድዮ፣ ብመጽሔት፣ በቲ ጎስጓሳዊ ማለት እዩ። እዋ። ስለዚ ዛትስ ዋይ ኸኣ ኣብ ዝኾነ ይኹን ኣኼባታት ናይ ህዝቢ፣ ናይ ፖሊስ ዝግበር ኣኼባታት ህዝቢ ብዝሰፍሐ ኣገባብ ዝሳተፍን ተሳትፎኡ ብዝለዓለ ደረጃ ዘረጋግጽን ንሱ እዩ። ስለዚ ፖሊስ ንዕኡ ዝቖመ ዋልታ፣ ዝኾነ ይኹን ኣብ ርእሲኡ ክፍጸም ዝኽእል ዓመጻት፣ ገበናት፣ ስርቂ በሎ፣ ካልእ ዝተፈላለዩ ገበናት ክከላኸለሉ ዝኽእል እንኮ ፖሊስ ምዃኑ ስለ ዝፈልጥ፣ ነዚ ዋንነት ዝስምዖ ማለት እዩ። ናቱ ምዃኑ ስለ ዝፈልጥ፣ በዚ እዩ ኸኣ እቲ ዝካየድ ጎስጓሳት ናይ ብሓቂ ናቱ ምዃኑ ዝኣምን። ሕራይ መጀር ንርኣዮ፣ ተወሳኺ ብኣ እንተለካ። ምናልባት መቸስ እቲ ዘመኑ ዘመን ሓበሬታ እንድዩ። እዋ። ሓበሬታ ስኢንካ ማለት ኩሉ ስኢንካ እዩ። ሓበሬታ ስኢንካ ማለት ዝምድና ስኢንካ፣ ሓበሬታ ስኢንካ ማለት ናይ ሓባር ስራሕ ስኢንካ ማለት እዩ። ስለዚ ሓደ ካብቲ ሰረተ እምነት ናይ ፖሊስ ዋላ እዚ መራኸቢ ብዙሃን ዋላ ድምጺ ፖሊስ ኤርትራ ክምስርት ከሎ ሓበሬታ ንህዝቢ ሂብካ ካብ ህዝቢ ተጠቃሚ ምዃን እያ። እዚኣ እያ እታ። ስለዚ ብዛዕባ ሕጊ ክፈልጥ ጽቡቕ ዕድል ረኺቡ፣ ኣብ ከባቢኡ እንታይ ገበናት ይፍጸም ኣሎ ንኽፈልጥ ክኢሉ፣ ነዚ ገበና እዚ ብኸመይ ክትገትኦ ወይ ክትከላኸሎ ትኽእል ክፈልጥ ክኢሉ፣ ሓደጋታት ብኸመይ እዮም ዝግትኡ ሓደ ሓበሬታ ክረክብ ይኽእል ኣሎ። ንሱ ርእይቶኡ ክህብ፣ ድኻማት ናይ ፖሊስ ተልዩ ከይተረፈ ሓበሬታኡ ክህብ፣ ክተሓባበር ተኾይኑ ንምትሕብባሩ ክዛይድ፣ እዚ ኩሉ ናይ ሓባር ስራሕ ምዃኑ ከረድእ እዚ ሓበሬታ ወሳኒ እዩ። ስለዚ ሎሚ ሓደ ካብቲ ዓበይቲ ዕጥቅታት ሓበሬታ ኮይኑ፣ ሓደ ካብቲ ፖሊስ ከተኣታትዎ ዝመረጸሉ ከኣ ነዚ ሓይሊ ሓበሬታ ሂብካ ንህዝቢ ደገፍ ናይ ህዝቢ ንምርካብ ዝብል ንኣብነት ብዘይክኡ ድምጺ ፖሊስ ኣሎ፣ እዚ ቀጥታ ዘይክፈሎ ነጻ መስመራት ኣብ ሙሉእ ኤርትራ ኣለና። እወ። ሙሉእ ኤርትራ ኣሎ። እዚ ሕጂ ኩሉ እዚ እቲ ኣኼባታት ዝካየድ እዩ። እቲ 24 እቶም ፖሊስ ኣገልግሎት ንህዝቢ ዝህብዎ ኩሉ እዚ ተኣኻኺቡ ነቲ ሓበሬታ ንህዝቢ ሂብካ ዝምድናኻ ምስ ህዝቢ ኣደልዲልካ ካብ ህዝቢ ደገፍን ተሳታፍነትን ምርግጋጽ ዝግበር እዩ። ስለዚ እዚ ጽቡቕ ጽቡቕ። መደብ ፖሊስ ኤርትራ ካብ ዝጅምር ብዙሕ ንቕሓታዊ ጎስጓሳዊ ዝሓዘ መደባት ህዝቢ ሰኒቑ ከም ዘሎ ርዱእ እዩ። ብሓፈሻ መደብ ፖሊስ ኤርትራ ኣብ ምሕያል ንጥፈታት ፖሊስ ኤርትራ ዝገብሮ ኣስተዋጽኦ እንታይ እዩ? እቲ ድምጺ ፖሊስ ኤርትራ ብሓፈሻሲ መደብ ፖሊስ ኤርትራሲ ኣብ ምሕያል ንጥፈታቱ ዝህልዎ ተራ። እዚ ብዘይ ጥርጥር ዓቢ ተራ እዩ ዘለዎ። ምኽንያቱ ኩሉ ግዜ ፖሊስ ከምቲ ኣቐዲሙ ዋላ ብርሃነ ክገልጾ ዝጸንሐስ፣ እንድሕር ንህዝቢ ትሰርሕ ኣሊኻ፣ ንህዝቢ ሓበሬታ ኢኻ ትቦ፣ ንህዝቢ ትምህርቲ ትቦ፣ ንህዝቢ ዕማምካ ተነጽረሉ፣ መደባትካ ትገልጸሉ፣ ናይ ሓባር ስራሕ ትገልጸሉ ስለ ዘለኻ፣ ነቲ ናይ ሓባር ስራሕ፣ ስራሕ ፖሊስ፣ ዘወይ ፖሊስ ንስራሓት ፖሊስ ኣገዳሲ እኳ እንተኾነ፣ ፖሊስ ብዘይካ ምትሕብባር ህዝቢ፣ ብዘይ ደገፍ ህዝቢ፣ ብዘይ ዝምድና ህዝቢ ዳርጋ ውጽኢት ኣለዎ ክበሃል ኣይከኣልን እዩ። ስለዚ ነዚ ውጽኢት ዘለዎ ስራሕ ክሰርሕ ተኾይኑ ምስ ህዝቢ ዘለዎ ዝምድናን ምስ ህዝቢ ዘለዎ ርክብን እዩ ከማዕብል ዘለዎ። እዚ ርክባት እዚ ከኣ ነቲ ስራሓት ፖሊስ፣ ነቲ ካልእ ዕማማት ፖሊስ ዓብዩ። ንኣብነት መደበር ኣላ። እወ። እንድሕሪ ዝተወሰኑ ቁጽሪ፣ ዝተወሰነ ቦታ ኮይና ትቕመጥ፣ ነቲ ኩሉ ንኡስ ዞባ፣ ነቲ ኩሉ ከተማ ትቆጻጸሮ። እዚ ሕጂ ምትሕብባር ህዝቢ፣ ደገፍ ህዝቢ፣ ዝምድና ህዝቢ ስለ ዘሎ እዩ። እወ። ስለዚ ብሓባር ኣብ ምስራሕ፣ ናይ ሓባር ዕማም ኣብ ምክያድ፣ እዚ ተሓባቢርካ ውጽኢታዊ ዝኾነ ስራሕ ኣብ ምስራሕ፣ ልዕሊ ኩሉ ከኣ ህዝቢ ኣብ ጸጥታ ከባቢኡ፣ ኣብ ፖሊሳዊ ስርሓት ከባቢኡ ከም ዝሳተፍ ኣብ ምግባር ዓቢ ተራ ስለ ዘለዎ፣ ንስርሓት ፖሊስ እዚ ጎስጓሳዊ ስርሓት ዓቢ ደገፍ ኣለዎ። ውጽኢታዊ፣ ሓደ ካብቲ ንኸዐውቶ ኢሉ ኣሚኑ ዝሰርሓሉ ዘሎ ስለ ዝዓወተን ከኣ ብኡ ዝቕጽል ዘሎን ዘዕብዮ ዘለዎን እዩ። ጽቡቕ። ካፒተን ብርሃነ፣ ኣብኣ ተወሳኺት ተላትካ፣ እቲ ድምጺ ፖሊስ ኤርትራስ ኣብ ምሕያል መደባቱሲ ማዕረ ክንደይ ጸላዊ ወይ ተራ ኣለዎ? እዚ መደባት ዝፍኖ ድምጺ ፖሊስ ኤርትራ ኣብ ምሕያል መደባት ፖሊስ ብሓፈሻ። እወ፣ ደይ ዳርጋ ከምዚ ክንጠቕሶ ዝጸናሕና እዩ። ብሓፈሻ እቲ መደብ ናይ ፖሊስ ከምቲ ዓንቶይ ዝጠቐስናዮ እዩ። ገበን ከይፍጸም ምክልኻል፣ ገበን ተተፈጺሙ ከኣ ገበነኛ፣ ነቲ ገበን ኣጻሪኻ ነቲ ገበነኛ ኣብ ሕጊ ምቕራብ እዩ። በቲ ሓደ ወገን ከኣ ሓደጋ ከኣ ልክዕ the same። ሓደጋ ከይፍጸም ምክልኻል፣ ሓደጋ እንተተፈጺሙ ከኣ ነቲ ሓደጋ ኣጻሪኻ ፈጻሚ ሓደጋ ኣብ ሕጊ ንምቕራብ እዩ። እዚኤን እተን መሰረታዊ ዕላማታት ናይ ፖሊስ። እዚኤን ካብ ኮና፣ ነዚኤን ከም መተግበሪ ዝጥቀመሉ መሳርሒ እዩ እቲ ዓንቶይ ዝጠቐስናዮ እቲ ሜድያ ማለት እዩ። እዋ። ሜድያ ነዚ ዕላማታት እዚ ኣብ ሸትኡ ንምብቃዕ ወይ ከኣ ነዚ ዕላማታት እዚ ከምቲ ዝግባእ ዕላምኡ ንክወቅዕ መሳርሒ ዝጥቀመሉ ስለ ዝኾነ ናይ ግድን እዩ ማለት እዩ። ስለዚ that's why ከኣ እቲ ትካል ከኣ ነዚ ንምዕባይ ከኣ ብዝለዓለ ደረጃ ዝሰርሕ ማለት እዩ። ቅድሚ ሕጂ እውን ምናልባት ኣብ መንጎ ኣቋሪጹ እምበር ብዘይካ እዚ ናይ መጽሔትን ናይ ሬድዮን ቴሌቪዝን እውን ቅድሚ ሕጂ ጀሚሩ ነይሩ ማለት እዩ። ስለዚ እቲ ትካል ከምዚ ዓንቶይ ዝጠቐስናዮ ንኹሉ የዕቢኻ፣ ኩሉ ዓይነት ናይ መራኸቢ ብዙሃን ተጠቒምካ ንህዝቢ ምጉስጓስ፣ እቲ መሰረታዊ ዕላማታት ናይቲ ፖሊስ ከም ንምውቃዕ ዝግበር ጻዕርታት ስለ ዝኾነ፣ ብዝተኻእለ መጠን ንምዕባዩ ጻዕርታት ይካየድ ኣሎ። እቲ ትካላት ከኣ ከም ንሪኦ ዘለና መጽሔት ይኹን ዋላ እቲ ናይ ሬድዮ ይኹን ዋላ እቲ ጎስጓሳት፣ ከምቲ ኣብ መራኸቢ ብዙሃን ዋላ ብድምጺ ሓፋሽ ቴሌቪዝን ይኹን ብሬድዮ ንሰምዖ ቀጻሊ እዩ እቲ ጎስጓስ። ኣብ ዝሓለፈ ጸብጻብ እውን ድሕሪ ርኢና ከባቢ ንልዕሊ ፍርቂ ሚልዮን ኣብ 2019 ንልዕሊ ፍርቂ ሚልዮን ህዝቢ በብከባቢኡ ጎስጓስ ከም ተኻየደሉ ተቓሊሑ ነይሩ ዜናና ማለት እዩ። ስለዚ ሕጂ እንታይ እየ ዘርእየካ እዚ ንህዝቢ ጸጥታዊ ንቕሓቱ ከየዕበኻ ዋላ ሓንቲ ስራሕ ክትሰርሕ ኣይትኽእልን ኢኻ። ዋላ 10,000 ዋላ 20,000 ዋላ 100,000 ሰራዊት ኣዋፍር ድሕሪ ጸጥታዊ ንቕሓት ናይቲ ህዝቢ ዘይዓብዩ ትርጉም የብሉን። በንጻሩ ነቲ ህዝቢ ልክዕ ዩኒፎርም ዘይተኸድነ ፖሊስ ከም ዝኾነ ከተእምኖን ከምኡ ዓይነት ንቕሓት ከም ዝህልዎ ክትገብር ኣለካ። ፖሊስ ከኣ ብመንገዲ ሜድያቱ ገይሩ ከምኡ እዩ ዝሰርሕ ዘሎ ማለት እዩ። ስለዚ ንሕና እውን ኩላህና በብዘለናዮ ነዚ ዕላማታት እዚ ኣብ ሸቶኡ ንምብጻሕ ኢና ንሰርሕ ዘለና። ሕራይ መጀር ንርኣዮ ተኽለ ኣንዋር ከምኡ ድማ ካፒተን ብርሃኔ ዘካርያስ፣ ብሓፈሻ ሰማዕቲ ንጽባቐ መደባት ዘበግስዎ ሕቶታት ኣሎ። ንሱ ኸኣ እንታይ እዩ? ምውሳኽ ሰዓታት ፈነወ ዝብል ኣሎ። ከምኡ ድማ ዝወሃብ ፍርዲ ይግለጽ ኣሎ ድዩ? ኣብዚታት ኣሎ እሞ ሕጂ ነዚ መልኪትኩም እንታይ ትብሉ? ኣብዚ እንታይ ብዙሕ ይደጋገም እዩ። እዚ ንኣብነት ዘይተፈርዱ ተቃልሑ፣ ተቃልዑ ንበሃል። መሰረቱ እቲ ዕላማ እዩ ዝረአ። እዚ ዕላማ እዚ ነቲ ዝሰፍሐ ህዝቢ ሓበሬታ ምሃብ፣ ኣስተምህሮ ምሃብ፣ ናይ ሓባር ስራሕ ክትዓምም ምግባር፣ ኣብ ከባቢኡ ዘጋጥሙ ፍጻሜታት ሓቢርካ ኩነታት ኣብ ከባቢኡ እንታይ ክገብር ኣለዎ፣ ብኸመይ ክከላኸል ኣለዎ፣ ብኸመይ ክተሓባበር ኣለዎ፣ ከመይ ገይሩ ሕጊ ዘኽብር፣ ከመይ ገይሩ ውሕስነት ዘውሕስ ኣብ ከባቢኡ፣ እዚ ክፈጠር ተኾይኑ ሓበሬታ ኢኻ ትህቦ። ሓበሬታ እንድሕሪ ከሊእካዮ፣ ኩሉ ነገር ከሊእካዮ ማለት እዩ። ንኸይከላኸል ከሊእካዮ፣ ናይ ሓባር ከይሰርሕ ከሊእካዮ፣ እዚ ዝምድና ከይገብር ከልኪልካዮ ኣለኻ። ስለዚ ገበናት ክበዝሕ እዩ፣ ሓደጋታት ክውስኽ እዩ። ስለዚ ነዚ ንምግታእ፣ ነዚ ንምክልኻል እንተኾይና ንሰርሕ፣ ህዝቢ ሓበሬታ ክረክብ ኣለዎ። ብዝኾነ እቲ ኣብ ድምፂ ሓፋሽ ምናልባት ውልቀ ሰባት ጠቒስካ ንዛረብ ኢና፣ ንዜና ይሓልፍ እዩ። እቲ ኣረጋጊፅና ክንብሎ እንኽእል እንታይ እዩ? እቲ መስርሕ ናይ ምፅራይ ዝበሃል ብዘየጠራጥር፣ ሕጂ ደጊመ ክዛረባ፣ ብዘየጠራጥር መገዲ ተፈጸመ። ተመሊሱ ዘየጠራጥረካ ፍጻሜ ስለ ዝኾነ፣ ነዚ ነቃልሖ ኢና። ክነቃልሕ ከለና ኸኣ ምናልባት ገበነኛ ንሕና ብዙሕ ኣይንበልን ኢና። ብኸመይ ነቲ ንኡ ዝመልከቶ ውሳኔ ክሳብ ዝረክብ እዚ ኣርእስቲ እዚ ብዙሕ ኣይነልዕሎ። እዚ ኣባና ጥርጡር እዩ፣ ኣብ ኣኽባር ሕጊ ክሱስ እዩ፣ ኣብ ቤት ፍርዲ ክፍርድ እዩ። ስለዚ እዚ ደረጃ ሃዚ ኣሎ። ኣብቲ ደረጃ ንሕና ከይተጠራጠርና ሓደ ፍጻሜ ብመርትዖ ዝተረጋገጸ፣ ምጽራይ ብግቡእ መስርሑ ዝሓለወ እንተኾይኑ፣ ንኸባቢኡ ክልብም፣ ንኸባቢኡ ክፈልጥ፣ ንኸባቢኡ ክነቅሕ፣ ንኸባቢኡ ከኣ ሓበሬታ ረኺቡ ካብቲ ዝፍጸም ዘሎ ሓደጋ፣ ንኣብነት መንእሰያት ንኣሽቱ እዚ ዓይነት ስነ ምግባር፣ እዚ ዓይነት ክብርታት ክፈልጡ ኣለዎም ንብል እንተኾይንና፣ እዚ ክብርታት እዚ ዝፍሕቁ ሰባት ከተምጽኣሎም ኣለካ። ስርቂ ክንከላኸል ኣለና እንተኾይና፣ ሰረቕቲ እንታይ ዓይነት ሜላ ይጥቀሙ? ኣብ ከመይ ግዘ ይጥቀሙ? መን እዮም እቶም ዝሰርቁ ኸ? እንታይ ዓይነት ኣተዓባብያ፣ እንታይ ዓይነት ሜላ ተጠቒሞም ይሰርቁ? ስለዚ እዚ ኩሉ ክንብል ከለና፣ ሓበሬታ ነቲ ውልቀ ሰብ ዕላማ ዝገበረ ዘይኮነስ፣ ነቲ ሓፋሽ ህዝቢ፣ ነቲ ሰፊሕ ሰማዒ ተጠቃሚ፣ ንኡ ሓበሬታ ዝረኽበሉን ተጠቃሚ ናይቲ ሓበሬታ ዝኾነሉን መገዲ ምንዳይ እያ። እዚኣ እታ ዕላማ። ስለዚ ምስቲ ፍርዲ ዘይኮነ እንድሕሪ ኣምጺእና፣ ምናልባት እቲ ፍርዲ እንድሕሪ ክንጽበ ኮይንና እውን ዝሞተ ሓበሬታ ኢኻ ክትህቦ፣ ዝሞተ ሓበሬታ ኸኣ ክንድቲ ኣብ እዋኑ ዝፍኖ ሓበሬታ ጽልዋ ሓይልን ክህልዎ ኣይክእልን እዩ። ተኣማኒ እውን ክኾን ኣይክእልን እዩ። ስለዚ ከምዚ ተሪእናዮ ጽቡቕ እታ መደባት። እወ፣ ደሓን ክምልኣላ ናይ ኣንዋር ጠቒስዎ እኮ እዩ ሓፈሻዊ። እቲ ኣብ ኣረዳድኣ ናይቲ ህዝቢ ዘሎ ስታይ እዩ። ንሕና ሓበሬታ ክንህብ ከለና ከምቲ ዓንቶይ ዝጠቐስናዮ ጸጥታዊ ንቕሓት ናይቲ ሕብረተሰብ ክዓቢ እሞ ንሱ ባዕሉ ኩሉ እቲ ዘድሊ ስጉምታት ንክወስድ ንክከላኸል ማለት እዩ። ኣብቲ ናይ ምክልኻል ገበን እውን እጃሙ ንክበርክት። ስለዚ ድሕሪ ንሓደ ጥርጡር ዝተፈላለየ ዘይሕጋዊ ተግባራት ዝተኸሰሰ ብስርቂ ይኸውን፣ ብምትላል ይኸውን ይኽእል፣ ብኮራፕሽን ይኹን ብዝተፈላለየ መንገዲ ማለት እዩ። ድሕሪ እዚ ሰብ እዚ ተቐይዱ ንሕና ነቲ ሰብ ሓበሬታ ክንህብ ከለና ኣብ እዋኑ ከምኡ ዓይነት ተመሳሳሊ ተግባራት እንተርእዩ ምስ ፖሊስ ንክተሓባበር፣ ከምኡ ዓይነት ሰባት ከዓ ዕድል ንክይህቦም ሓበሬታ ምሃብ እዩ። ድሕሪ ሓበሬታ ይወሃብ ኣሎ፣ እቲ ንባዕሉ እቲ ከምኡ ዓይነት ገበን ክፍጽም ዝደሊ ሰብ እውን ኩሉ ግዜ እንታይ ድኸውን ይሕየብ ማለት ፍርሒ ስለ ዘሕድር ኩሉ ግዜ ንቑሕ እዩ ድኸውን ማለት እዩ። ድሕሪ ከምዛ ዓንቶይ ጠቐሳ ኣንዋር ገበን፣ እቲ ፍርዲ ምስ ተዋህበ ክትነግር ትኾንካ ጽውጽዋይ ማለት እዩ። ጽውጽዋይ ከኣ እንታይ ክዓብሰሉ እዩ እሞ ንሰብ ከምዝን ከምዚ ተፈጺሙ ቅድሚ 2 ዓመት ገለ ኢልካስ ትርጉም የብሉን። ስለዚ እታ ዕላማ ትረድእ፣ ጸጥታዊ ንቕሓት ናይቲ ህዝቢ ድሕሪ ክትሕብር ኮንካ ኣፕ ቱ ዴት ክትከውን ኣለካ። ኣብ እዋኑ ንሰብ ድሕሪ ዕትሮ ጋዝ ስርቂ በዚሑ ኣብ እዋኑ ድሕሪ ሓቢርካዮ ይጥንቀቕ። እቲ ዋላ እቲ ዘእቱ እውን ክጥንቀቕ እዩ ክጥንቀቕ፣ ኩሉ ይጥንቀቕ ማለት። ስለዚ ሰብ ንቑሕ ንክኸውን እያ እታ ዕላማ። ስለዚ ብኸምኡ ክንርድኦ ኣለና እምበር ናይ ግድን ደይተፈርደን ገለን ገለን ክንብል ኣይግባኣናን እዩ። ዳሕራይ እቲ ዝወጽእ ሰብ ከኣ ከም ዝተጠቕሰ ንጹህ ሰብ ከይከውን እሞ ከይብደል ከኣ ንሕና እውን ሓላፍነት ኣለና ከም ፖሊስ ማለት እዩ። ምኽንያቱ ፖሊስ ንኹሉ ዕላማታት ይሰርሕ። ገበነኛ ንኽቕጻዕ በቲ ሓደ ወገን ከኣ ንጹህ ሰብ ከኣ ከይብደል ይጣበቕ። ኩሉ ሓላፍነት ስለ ዘለዎ ፖሊስ ብመንጽር ናይዚ እንተረኣናዮ ይሓይሽ ማለት እዩ። እምበር መብዛሕትኡ ግዜ ዘይተፈርደ ስለምንታይ ይወጽእ ዝብል ርእይቶታት ይመጽእ እዩ። ሓንሳብ ሓንሳብ እውን ህዝቢ ኣብዚ ስምዒታት ኣለዎ እንዲ ናይ ባዕሉ፣ እቲ ፍርድስ ክግለጸልና ኣለዎ፣ ክንገረልና ኣለዎ እውን ይብል እዩ። ሕጂ ንኣብነትሲ ብመንጽርቲ ዝፈጸሞ ጥፍኣትሲ ከምኡ ፍርዲ ተዋሂብዎ ድዩ? ህዝቢ ኸኣ ናቱ ስምዒት ርእይቶ ኣለዎ፣ ውሒድዎ ዝብል እውን ኣሎ። ኣብ ገሊኡ መብዛሕትኡ ግዜ፣ ሕጂ ኣብ ዝሓለፈ እውን ነይሩ፣ ኣብ ከረን ገለ ከባቢ ዝነበረ፣ ከምዚ ጥፍኣት ተፈጺሙስ እዚ ዓይነት ፍርዲ ጥራሕ ተዋሂቡ ዝብል እቲ ስምዒታት ናይ ህዝቢ ማለት እዩ። ሕጂ ብግቡእ ይግለጽ ድዩ እቲ ኩሉ ዝወሃብ ፍርዲ? እወ፣ እቲ ፍርዲ እቲ ውሒድዎ በዚሕዎ ዝብል እኳ ነዚ ኣብ ስምዒት ከይኣተወ ኩሉ ሰብ በቲ ሕጊ መሰረት እንዲኻ ትቕየድ፣ ብኣያ ትቕየድ። እንድሕሪ ውሒድዎ ኣልዩ እቲ ሕጊ ክውሕድ ክስታይ ገይርዎ ኣሎ ማለት እዩ። እንድሕሪ በዚሕዎ ኣልዩ ኸኣ እቲ ሕጊ ንኸምኡ ኣብቲ መዝገቡስ ኣስፊርዎ ኣሎ። ስለዚ እቲ ውሳኔ ንሱ እዩ። ምናልባት እዚ ዓይነት ሕጊ ምምሕያሽ ከድልዮ ኣለዎ ዘይበሃል ኣይኮነን። እቲ ምምሕያሽ ዘለዎ ምምሕያሽ ኣለዎ። እቲ ናይ ህዝቢ ርእይቶ ሕጂ ዝንጸግ ኣይኮነን ማለት እየ። እቲ ናይ ህዝቢ፣ እቲ ናይ ቤት ፍርዲ ዝንቀፍ ኣይኮነን። ሕጊ ተመርኪሶም ውሳኔ ብምሃቦም፣ ንፈኩስ ፈኩስ፣ ንከቢድ ከቢድ ብምሃቦም ዝውቀስ ኣይኮነን። እቲ ናይ ህዝቢ ርእይቶ ከኣ ይፈኩስ ኣሎ፣ ኣራሚ ክኸውን ኣሎ ዝብልዎ ዘሎ ከኣ ብግቡእ ኣኽቢርካ ትሕዞን ብግቡእ ክትግምግሞ ዘለካን እዩ። ብኸመይ ሕጊ እውን ምምሓይሽ ስለ ዝኾነ። ብሓፈሽኡ ግን እዚ እቲ ሰብ ጥራሕ ዘይኮነ፣ እቲ ካብ ክብደት ጥራሕ ዘይኮነ ዝመሃር ሰብ፣ ብሓፈሽ እቲ ገበን ምክልኻል ዝበሃል ንሱ ክዓቢ ኣለዎ። ንብረትካ ከመይ ጌርካ፣ ንኣብነት ኣብ ማኪና ክቡር ነገር ይገድፉ። ባዕሉ እቲ ሰላማዊ ሰብ እውን ሓደ ሓደ ግዜ የተባብዕ ንገበን ማለት እዩ። ክቡር ሰብ ተገዲፍካስ ማኪና ክስበር እያ፣ ንብረት ክውሰድ እዩ። ስለዚ ድሮ ሓደ መተባብዒ ወይ ዓዳሚ ነገራት ጌርካ ኣለኻ። ስለዚ ብዝኾነ እቲ ርእይቶ ናይ ህዝቢ ክቡር ኮይኑ፣ ግን ብዝያዳ እቲ ፖሊሳዊ ንቕሓቱ ክብ ኣቢሉ፣ ሓበሬታ ረኺቡ፣ ኣብቲ ውሳኔ ጥራሕ ዘይኮነ፣ ኣብቲ ንኸይፍጸም ዝግበር ጻዕሪ ኣብኡ ዝያዳ ክሳተፍ ኣሎ። ኣብ ዝፍጸመሉ ኸኣ ህዝቢ ተሓባቢሩ ብቐሊሉ ከቃልዖ ክኽእል ኣለዎ። ኣብዛ ናይ ኣንዋር ክምልኣ ንእሽቶ ካልእ እንታይ እቲ ጉጉይ ኣመለኻኽታ ናይ ህዝቢ ኣብ ገበናዊ ፍጻሜታት ኣሎ እንታይ መስለካ? ንኣብነት ፍርዲ መብዛሕትኡ ግዜ በቲ ንሱ ዘለዎ መለክዕታት ገይሩ ይሪኦ። ድሕሪ ከቢድ ኢሉ ዝኣምን ኮይኑ ንሱ ንባዕሉ እቲ ሰማዒ በሎ ኣንባቢ ከቢድ ገበን ክወሃቦ ይደሊ። ሓፈሻዊ ናይቲ ትሕዝቶ ናይቲ ጉዳያትን ካልእን ካልእን ከመይ ኢሉ እዩ ተፈጺሙ፣ እንታይ መርትዖታት ኣለዎ ዝፈልጦ ነገር የብሉን። ሕጂ መብዛሕትኡ ግዜ ፖሊስ ዝፈርድ ዝመስሎም ኣሎ። ፖሊስ ባዕሉ ውሕስነት ድህብ ዝመስሎም ኣሎ። ስለዚ ፖሊስ ከመይ፣ እንታይ፣ ንኸመይ ዝኣመሰለ ጉዳያት እንታይ ዓይነት ውሕስነት ዝህብ፣ ቤት ፍርዲ እውን ከምኡ ልክዕ ከምኡ the same። ሕጂ ብፍላይ መብዛሕትኡ ግዜ እዚ ኣብ ሬድዮ ዘይኮነ ኣብ መጽሔት ይረአ። ኣብ መጽሔት ዝወጸ ገበነኛ እታ መጽሔት እንዳወጸት ከሎ እቲ ሰብ ኣብ ደገ ሪኦ እሞ፣ ከመይ ኢሉ ከምዚ ኢሉ ወጽእ፣ ከምዚ ዝገበረ ሰብ ገልምታት ዝብል ርእይቶታት ብህዝቢ ይመጽእ ማለት እዩ። ስለዚ እታ መሰረታዊት ነገር እንታይ እያ? እንታይ ተፈሪዱ፣ ብኸመይ ውሕስነት ወጺኡ ገለ ዘይኮነ፣ ንሕና ካብቲ ኬዝ፣ ካብቲ ጉዳይ እንታይ ንመሃር? እንታይ ኢና ንመሃሮ? ኣብ ህይወትና ሲ እንታይ ክንመሃር ንባዕልና ተማሂርና ኸ ብኸመይ መንገዲ ተሳትፎና ምስ ፖሊስ ከነሕይል ከም ዘለና ክንሪኦ ጥራይ ዘለና። ብኡ መንጽር ጥራይ ክጥመት ኣለዎ እምበር፣ ስለ ዝተፈርደ ገለን ገለን ወላ ሓንቲ ትርጉም እውን ኣይህቦን እዩ ንዕኡ። ትርጉም እውን ነቲ መንገዲ ጥፍኣት እዩ ዝሕብር ዘሎ ፖሊስ ማለት እዩ። በቃ። ብሓፈሻ፣ ድምፂ ፖሊስ ኤርትራ ማዕረ ክንደይ ኣድማዒ መደባት ይፍኑ ከም ዘሎ፣ ማዕረ ክንደይ ተኸታተልቲ ከም ዘለዎ ንጹር እዩ፣ ዘማትእ ኣይኮነን። ብኡ መንጽር ከኣ ሰማዕቲ ምውሳኽ ሰዓታት ይጠልቡ እዮም። ስለዚ ኣብዚ ከመይ ይሓስብ ፖሊስ ኤርትራ? ደሓን ብርሃነ ናባኻ። ከምዚ ዝጠቕሶ ዝጸናሕካ እቲ ምውሳኽ ሰዓታት፣ ከም ትብሎ ዘለኻ ብዙሕ ነገራት ኣብ ግምት ዘእተወ እዩ። ሰዓታት ክትውስኽ ከለኻ፣ ምስኡ ክኸይድ ዘለዎ ዓቕሚ ናይ ሰብ ካ ይኹን ዋላ ንገዛእ ርእሱ እቲ ካልእ ንዕኡ ንኸተሳልጥ ዘድልየካ መሳለጥያታትን ካልእን ካልእን ኩሉ ተተሓሒዙ ዝኸይድ ስለ ዝኾነ ቀሊል ኣይኮነን። ብፍላይ ከኣ ሰሙናዊ መደብ ኣብ ተዳልወሉ እዋናት ክብድ በለ እዩ። ግን ከም ዝብለካ ዘለኹ፣ ዋላ ሕጂ ዋላ ኣይፈጸም ደኣ እምበር ንቐጻሊ ምውሳኽ ናይ ሰዓታት ዘገድሰሉ ኩነታት ክመጽእ ይኽእል እዩ። ዓቕሚ ሰብ ምስ መጸ፣ ዋላ ንገዛእ ርእሱ ክንብሎ ዘለና ዝተፈላለየ እቲ መሳለጥያታት እንተ ደኣ ቀሪቡ፣ ዝተፈላለየ ናይ መዘናግዒ መደባት ከተታቱ ትኽእል ኢኻ፣ ምስ ስነ ጥበባዊ ስራሓት ዝኸይድ መደባት፣ ነቲ ስራሕ ተስፍሓሉ ኩነታት ክፍጠር ይኽእል እዩ። እዚ ኸኣ ብቐንዱ ኸኣ ንዓና ነቶም ኣብኡ ንነጥፍ ጥራይ ዘይኮነ፣ ብቐንዱ እውን እቲ ናይ ምውሳኽ ሰዓታት ስራሕ እውን ነቲ ሚኒስትሪ ዜና እውን ዝምልከቶ ጉዳይ እዩ። ስኢልካ ክትውስኽ ስለ ዝደለኻ ጥራይ ትውስኾ ዘይኮነስ፣ ብናቶም ፕሮግራም እውን ክትከይድ ስለ ዘለካ፣ ናይ ግድን ግን እንታይ ትተዓጻጸፍ፣ ነቲ መደባትካ፣ ዝተፈላለየ መደባትካ ብግዜ፣ ብናይ መቓን ግዜ እንዳሓዝካ ዝተፈላለየ መደባት ከተቕርብ እውን ተኽእሎ ኣለዎ። ናይ ግድን ኣይኮነን ማለት እየ። ከመይ ጌርካ ሓንቲ መደብ። ትቆርጥዎ ማለት እዩ። እወ፣ ኣብ ቁርጡው ዝኾነ፣ ኣብታ ናይ ፍርቂ ሰዓትሲ እንታይ መደባት ትቐርብ፣ ካብ ሰሙን ናብ ሰሙን እንዳቐያየርካ ዝተፈላለየ ዓይነታት መደባት ከተቕርብ ትኽእል ኢኻ። ዳርጋ ብኸምኡ ኣገባብ እውን ኢና ሒዝናዮ ዘለና ማለት እየ፣ እዚ ሓድሽ ዓመት። ራይት፣ ጽቡቕ። ክንሰግር ዶ ዋላ? ብዘይካ ማለት፣ ማዕረ ማዕሪኣ ትሕተት ቀጻሊ፣ እዚ ሰማዕቲ ዝሓቱና ሕቶታት ኣሎ። ስለምንታይ ብትግርኛ ጥራሕ ዝብሉ እውን ሓደ ካብቲ ዓቢ ክስታይ እዩ። ዓቢ ርእስታት እዩ። እቶም ሓተቲ ልክዕ ኣለዉ። እንታይ ብትግርኛ ጥራሕ? ግን እቲ ኣረጋጊጽና ክንዛረበሉ ንኽእል፣ ምናልባት እዚ ናይ ትግርኛ ከዳልዉ ዝኽእሉ ተረኺቦም ኣለዉ። እወ። ሓይሊ ሰብ ኣብ ዝሰልጠነሉ፣ ዓቕሚ ኣብ ዝተረኽበሉ፣ ኩሉ እቲ ነገር ኣብ ዝተማልኣሉ ግን ከም ዕላማ፣ ንኹሉ ቋንቋታት፣ ብኹሉ ቋንቋታት ዝተማልአ ሓበሬታ ህዝቢ ረኺቡ፣ በቲ ዝሰምዖን ዝርድኦን ቋንቋ ተሓቢርዎ ተሳታፊ ክኸውን እዩ ዝድለ። እቲ ስራሕ ከኣ ናብኡ ገጹ እዩ ዝዓቢ፣ ኣብኡ ገጹ እዩ ክዓቢ ኣብ መጨረሻ። እዚኣ ክብል። ጽቡቕ። መብዛሕትኡ ግዜ ዘወር ኢልካ ኣብ ከተማ ምስ ወረድካ፣ ኣብ እንዳ ሻሂ፣ ካልእ ካልእ ቦታታት ኮፍ ተዳ ኢልካ፣ ኩሉ ሰብ ድምጺ ፖሊስ ኤርትራ ምስ ሰምዐ ኣብ ክትዕ እዩ ዝኣቱ። እዚ እንታይ እዩ ዝብል፣ ንሓደ ገበን ዝፈጸመ ሰብ ኣብ ድምጺ ፖሊስ ኤርትራ ምምጽኡ ኣብ ህይወቱ በሰላ ኣይገድፈሉን ዶ ዝብል ዲቕ ዝበለ ክትዕ ኣሎ። ገሊኡ ክቐርብ ኣለዎ ይብል፣ ገሊኡ ኸኣ እሞ ንዳሕራይ ክሃስዮ ይኽእል እንድዩ፣ ሕማቕ ጽልዋ ከሕድረሉ ይኽእል እንድዩ ዝብል ኣሎ። በቲ ሓደ ኸኣ ምስላ ኣቦታትና ኸኣ መሬት ዘይወድቕ ኣሎ፣ ሓባእ ቁስሉ ሓባእ ፈውሱ ዝበሃል ከኣ ኣሎ። ስለዚ ኣብዚ ኣቲኹም እንታይ ትብሉ? እስከ ኣንዋር ብኣኻ። ኣረ ብጣዕሚ በታ ምስላ ናትካስ ደስ ኢላና። ሓባእ ቁስሉ ሓባእ ፈውሱ እዩ። እዚ ምናልባት ሓደ ውልቀ ሰብ ስሙ ተጠቒሱ፣ እዝን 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 ዘይጽቡቕ ስራሕ ሰሪሑ፣ እዝን እዝን በዲሉ፣ እዝን እዝን ጥርዓን ቀሪብሉ ተኸሲሱ ክትብል ከለኻ፣ ጽቡቕ ኣይክስምዖን ይኽእል ይኸውን። ምኽንያቱ ድሕሪኡስ ኣብቲ ሕብረተሰብ ስለ ዝኣቱ። ብዓብዩስ እንድሕሪ በዲሉስ ይእሰር እንድዩ። ኣብ ማእሰርቲ ዘሎ ሰብ ክትርእዮ ክትከይድ ከለኻስ፣ ኣብ ሓደ ኣብ ስራሕ ዘሎ ሰብ ክትርኢ ኮንካን ትኸይድ ዘለኻ። ኣብ ቤት ማእሰርቲ ዝእሰር ሰብ ከኣ ስለ ዝበደለ እዩ ናብኡ ከይዱ ዘሎ። እቲ ዝበጽሖ ዝግደሰሉ ዘሎ ስድራ፣ ዝግደሰሉ ዘሎ ሓው ከኣ በዲሉ ከም ዘሎ ፈሊጡ እዩ ዝኸዶ። ስለዚ ኣጆኻ እዩ ዝብሎ። ስለዚ እዚ እንታይ እዩ? ብኸምኡ ጥራሕ ክረኣስ የብሉን። ሃሳይ ጌርካ ክወሰድ ዘይኮነስ፣ ብዓቢኡ ከኣ ንሕና ሓንቲ ነገር ከኣ ኣላ ንጥንቀቐሉ። እንታይ እዩ? ንኣብነት መጻኢ ናይ ሰብ ዝሃሲ እንተኾይኑ፣ ትሕቲ ዕድመ ኣይንጠቅስ ንሕና። ትሕቲ ዕድመ ከምዚ ገይሩ፣ ከምዚ ገይሩ፣ ከምዚ ኣበላሽዩ ገለ ኣይንብልን ኢና። ወላ ዓበይቲ፣ ወላ እቲ ፍጻሜታት፣ ዓበይቲ ፍጻሜታት ይኹን ትሕቲ ዕድመ ኣይጥቀስን እዩ። ምኽንያቱ እንታይ ኢልካ፣ እቲ ናይ ሞራል ሕቶ ናይ ጽባሕ ሰብ እዩ። እዚ ሰብ እዚ ጽባሕ መጻኢኡ ከይጽልምት ኢልካ፣ ከይሓፍር ወይ ከይዋረድ ኢልካ ትገብሮ እዩ። ብሕትውና፣ ኣብ ብሕትውና ዘሎ ሰብ ብዙሕ ኣይትርእን ኢኻ። ኣብ ማሕበራዊ ቦታ ክብሪ ዘለዎ ሰብ፣ ቀልጢፍካ ኣብ ከምዚ ተለዓሎን ኢኻ፣ ንዝምልከቶም ተወኪስካ ኢኻ ነዚ ክስታይ ትገብር። ስለዚ ዓቢ ኣበርክቶ ዘለዎ ኣብዚ ሃገር ኣብዚ ህዝቢ እንተኾይኑ ወይ ፍሉይ ሞያ ዘለዎ እንተኾይኑ ወልካ ኣይተልዕሎን ኢኻ። ዝኾነ ምስ ተኻቲዕካ ተዛሪብካ ኢኻ እቲ ክስታይ ትገብሮ። ግን እቲ ማህሰይቲ ብመሰረቱ ኣነ ብድምፂ ፖሊስ ኤርትራ ጥራሕ ስለ ዝተዘርግሐ ጥራሕ ወይ ብመፅሄት ስለ ዝተዘርግሐ ጥራሕ ዘይኮነ ማህሰይቲ ብመሰረቱ እቲ ዝገበሮ እዩ ማህሰይቲ ብፅሕሉ ዘሎ። እቲ እዚ ፍጻሜ እዩ። ሕራይ ድምፂ ፖሊስ ኤርትራ ወይ መፅሄት ኣይተውፃዮ። ብዝበደሎ ክኽሰስ እዩ። በቲ ዝተኸሶ እንድሕሪ ገበነኛ ኮይኑ ክፍረድ እዩ። በቲ ዝተፈርዶ ከዓ ወይ ብገንዘብ ወይ ብማእሰርቲ ወይ ብንኡ ዝትመስል ካልእ ክቕፃዕ እዩ። ስለምንታይ ይቕፃዕ ኣሎ? ሽዑ ከም ሞራል ከመይ ይስምዖ ኣሎ? ኣብ ቤት ማእሰርቲ ኮይኑ እንታይ ዓይነት ሞራል ይስምዖ? መዓስ እንዳ ኣብ ካልእ ፋብሪካ፣ ኣብ ካልእ ሞያ፣ ኣብ ካልእ ስራሕ መዓስ ኣሎ? ክሕደስ ተባሂሉ፣ ክዕረ ተባሂሉ፣ ክፍወስ ተባሂሉ እኮ እዩ ኣብኡ ዘሎ። ስለዚ ኣነስ እንድሕሪ ቁስሊ ቆሲልካ፣ እንድሕሪ ኣቑሲልካ፣ እንድሕሪ ቆሲልካ ሕክምና ትኸይድ እንተኾይንካ፣ ኣቑሲልካ ከበይ ትኸይድ? ኣብ ሕጊ እዩ። ኣብ ሕጊ ኢኻ ትኸይድ። ስለዚ ፍወስ እዩ ዘሎ። እወ። ሕራይ ካፕቴን ብርሃነ እስኪ። ዳሕናይ ከዓ እቲ ክንፈልጦ ዘለና ሲ፣ እቶም ከምኡ ኢሎም ዝጣበቑ ዘለዉ ሰባት፣ መሰል ወይ ከዓ ረብሓ ናይቲ ውልቀ ሰብ ድዩ ዘገድሶም ዘሎስ ዋላ ረብሓ ናይቲ ሕብረተሰብ ድሒልካ ኣብዚ መሰረቱ ጉጉያት እዮም ዘለዉ ማለት እዩ። ስለዚ ንሓደ ሰብ፣ ገበን ዝፈጸመ ናብ ሜድያ፣ ተቕርቦ ከለኻ፣ ናብ ህዝቢ ከም ዝቃላዕ ክትገብሮ ከለኻ እኮ እቲ ዝበዝሐ ክፋል ናይቲ ሕብረተሰብ ይድሕን ኣሎ ማለት እዩ። ይድሕን ኣሎ ማለት እዩ። ስለዚ፣ ካብዚ ሰብ እዚ ተምሃሩ እዩ እቲ መልእኽቲ ናይቲ ፖሊስ ማለት እዩ። እምበር ንዑ ነዚ ሰብ እዚ ንምቕታልን ገለን ኣይኮነን። እዚ ሰብ እዚ እኮ ገበን ፈጺሙ ኣብ ዳሕራይ ናብ ቤት ማእሰርትን ኣገልግሎትን ተሃድሶ እዩ ዝኸይድ። እወ። ኣብኡ ተማሂሩ እውን ተመሊሱ ናብቲ ሕብረተሰብ እዩ ዝምለስ። ሕብረተሰብ ይጽንበር። እወ፣ ናብቲ ሕብረተሰብ እዩ ዝጽንበር። ስለዚ ንሕና ንከምዚኦም ዝኣመሰሉ ገበነኛታት ንሕብረተሰብ ከነቃልዖም ከለና ነዚ ዝተጠቕሰ ዕላማታት እዩ። ስለዚ፣ ቅቡል እዩ። እቲ ከምኡ ዓይነት ምጉት እውን፣ ናይ ብሓቂ ክተርፍ ዘለዎ እዩ። ስለዚ ዝኾነ ይኹን ሰብ ከምኡ ዓይነት ገበን ከይፍጽም፣ ቧ፣ ከምዚ ከሎ ድዩ ኢሉ ነብሱ፣ ክቁጠብ ከም ዘለዎ፣ ካብኡ ክመሃር ከም ዘለዎ ደኣ ክሓስብ ዘለዎ እምበር፣ ነቲ ገበነኛ ኣብ ጸጉዑ ኮንካ ክትማጎት ቁኑዕ ኣይኮነን ማለት እዩ። እዚ ኸኣ ኣባና ጥራይ ዘይኮነ ኣብ ሙሉእ ዓለም ዘሎ ኣገባብ ኣሰራርሓ እዩ። ከምዚ ኣንዋር ክብሎ ዝጸንሐስ ንሕና ዝተፈላለየ ከማን ፖሊስታት ኣለና። ምስ ትሕት ብዕድመ፣ ምስ ገለ፣ ኣብ ገሊኡ ሃገራት ዋላ ህጻናት ከይተረፉ እዮም ዝቃልዑ። እወ። ካልእ ክግለጽ ዘይግብኦ ዝተፈላለየ ኣጸየፋዊ ዝኾነ ገበናት ኣብ ሚድያታቶም ክወጽእ ትሪኦ። ስለዚ ብመንጽር ናይዚ ክንሪኦ ኣለና። ጸጥታ ናይቲ ሕብረተሰብ ንቕሓት ናይቲ ሕብረተሰብ ንምዕባይ ተባሂሉ ዝግበር ክሳብ ዝኾነ ንዕኡ እውን ከም ኣካል ናይቲ ሕብረተሰብ የገድሶ እዩ ማለት እዩ። የገድሶ እዩ። እቲ ጎስጓስ፣ እቲ ትምህርቲ ስለ ዘገድሶ ንዕኡ ክመሃረሉ ደኣሉ ዝግብኦ እምበር ተጣባቒ ናይቲ ገበነኛ ኮንካስ ከመይ ኢሎም ውፅዎ ክትብል፣ ቅኑዕን ፍትሓውን ኣይኮነን። ወላ ኣብዚ ዝሓለፈ ብምኽንያት ልደት ዝተዳለወ መደባት እውን ክንከታተሎ ከለና ኣብ ኣብያተ ተሃድሶ ሃገርና ዘለዉ፣ ናይ ተኣረምቲ ሰባት፣ ኣዝዮም ብሉጻትን ኣብነታውያንን ኮይኖም፣ ካብኡ ዝወጽሉ ኣጋጣሚታት ኣሎ። ብዙሕ እዋን ከምኡ ኣለዉ ማለት እዩ። ዝረኸብናዮም ኣብ ሃብሮም ዘምጻእናዮም ኣለዉ። ብዙሓት ከምኡ ኣሎ ማለት እዩ። ሕጂ ከምዚ፣ ድምፂ ፖሊስ ኤርትራ ዝፍንዎ ዘሎ መሃሪ፣ ኣነቓቓሒ፣ ኣራሚ መደባት ኣብኡ ኸ ከምኡ ድዩ እቲ፣ እሳቶም፣ ዝወሃቦም ዘሎ ትምህርቲ፣ ማዕረ ክንድዚ ተሃኒጾም ሰብ፣ ኣዝዮም ዕዉታት ኮይኖም ንክወፁ ዘኽእሎም ዘሎ ማለት እዩ? እዋ፣ ኩሉ ግዜ ሕጂ እንታይ እዩ እቲ ኣብ ፖሊስ ዝተወሰነ ግዜ እዩ ሰብ ዝጸንሕ። ብሕጊ ድሩት እዩ። ስለዚ ፖሊስ ኣብቲ ቀጽሪ ናይቲ ሕጊ፣ ኣብቲ ግዜ እቲ፣ ኣብቲ ገደብ ተኣትዩ ይሰርሕ። ንኣብነት ከም ድላይካ ኣብ ፖሊስ ኮፍ ዝብል ሰብ ክእሰር ከተነውሓሉ ይትኽእል ኢኻ። እቲ ሕጊ ዝግድደካ ደረት ኣለዎ፣ ዝህበካ ደረት ኣለዎ፣ ዝህበካ ስልጣን ኣለዎ። ስለዚ እቲ ጥርጡር ኣብ ፖሊስ ምስ መጸ፣ እቲ ጥርጣሪኡ ኣብ ክሳብ መስርሕ መርመራ ዝውድእ ጥራሕ ምስ ፖሊስ ዘሎ። ኣብዚ ሕራይ ኣብ ኣተሓዝኡ፣ ኣብ መሰሉ፣ ኣብ ክወሃቦ ዝኽእል ሓበሬታት ብጭቡጥ ኣሎ እዩ። እቲ ዝበዝሕ ግን እዚ ሰብ እዚ ጉዳዩ ቤት ፍርዲ ቀሪቡ እሞ ገበነኛ ኮይኑ እንድሕሪ ተወሲኑሉ እሞ ንማእሰርቲ እንድሕሪ፣ ተበይኑሉ፣ ተበይኑሉ። ኣብኡ እዩ እቲ ክመሃር ዝኽእል። ነዊሕ ዓመታት ኣለዎ። ሓንቲ እያ፣ እዛ ድሕሪኡ ሕቶ የብሉን። እተን ተበይነናሉ ዘለዋ ግዜ ክሳብ ዝውድእ ግን ክጥቀመለን ዝኽእለሉ ኩነታት መድር እቲ ጎስጓስ ይኸይድ፣ እቲ ትምህርቲ ይመጽእ፣ እቲ ምሕዳስ ይመጽእ። ዝበለጸ ከምዚ ቀዲምካ ትብሎ ዘለካ፣ ኣብነታውያን ሰባት፣ ተሃኒጾም ካብኡ ዝወፁስ ብዙሓት ንርኢ ኣለና። ኤቨን ባዕሎም ከማን ይቐርቡ፣ ጽሑፍ የቕርቡ፣ ኣነ ተጣዒሰ፣ ኣነ ተማሂረ፣ ኣነ ተሓዲሰ እንዳሉ ኣብቲ ተሳተፍቲ እቲ ናህና ሜድያ እውን ዝሳተፉ ኣለዉ ማለት እዩ። ስለዚ እቲ ምቅላዕ ብዓይኒ ማህሰይቲ እንተዘይተረኣየ እዩ ጽቡቕ ንምባል እዩ ከድካ ከድካ። ጽቡቕ። ካፒተን ብርሃነ በኣ ትውስኻ ኣላ ድያ ዋላ? በቃ ንሳ እያ እታ ንቕሓትሲ፣ እታ ክትህልወና ዘለዋ ንቕሓት ከምዚ ኣንዋር ዝበላ እያ። ከምኡ ክንሪኦስ የብልናን። እቲ ምቅላዕሲ ሕማቕ እዩ ወይ ንዕኦም ጎዳኢ እዩ ዝብል ኣተሓሳስባ ክህልወና የብሉን። ብመንጽር ናይቲ ጥቕሙ ጥራይ ክንሪኦ ኣለና። ኣራይ እሞ ኣነ ከምዘን ኣነ ዝሓተኩም ዘለኹ ሕቶታት፣ ሰማዕትና እውን ሕቶ ክህልዎም ስለ ዝኽእል ኣብዘን ዘለዋና ግዜ ዕድል ክንህቦም ኢና። ባርከስ ክቡራት ተኸታተልቲ፣ እዚ ናይ ሎሚ ዛዕባ ኣብ ዘተና ምስ መጀር ንርኣዮ ተኽለ ኣንዋር ከምኡ ድማ ካፒተን ብርሃኔ ዘካርያስ ፖሊስ ኤርትራ ንገብሮ ዘለና ዕላል እዩ። ስለዚ ሕቶ ምስ ዝህልወኩም ብቁጽሪ ቴሌፎን 200266 ከምኡውን 201818 ደዊልኩም ክትሳተፉ መስመርና ክፉት እዩ። ሓራይ እስከ ሕጂ እውን ሓንቲ ምናልባት ኣሰካፊት ዶ ትኸውን ገለ ዶ ትኸውን ኢለ ኣብ ውሽጠይ ዝሓዝኩ ኣላ። መደብ ፖሊስ ኤርትራ ኣብ ምክልኻል ገበን ትዝርዝሮ ጭብጥታት ኣሎ። ሕጂ ንኣብነት ሓደ ገበነኛ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ፣ ከምዚ ገይሩ ጥፍኣት ፈጺሙ ኢልካ ከተቃልሖ ከለኻ፣ እዚ ሜላ እዚ ንኻልኦት ካልእ ምስጢር ናይ ገበን ምንጋር ዶ ኣይከውንን ዝብል ስክፍታ ኣለኒ። ንኣብነት ብሓጺሩ ክንመጽእ ከለና ሓንቲ ዘይሕጋዊት ሰብ ከምዚ ገይራ ከኒና ኣብሊዓ ጥንሲ ሰዲዳ እንተ ኢልካ፣ ሕጂ እቲ ገበን ጥራሕ ዶ እኹል ምኾነ ነይሩ ዋላስ እቲ እሳ ዝተጠቐመትሉ ኣገባብ ኣሰራርሓ እውን ክጥቀስ ይግብኦ እዩ? ኣብዚስ ከመይ ይኸውን? ኣብ ውሽጠይ ዝሓስብዎ ኣስተያየት። ጽቡቕ ኣለኻ። ከምዚ ክጥቀስ ዝጸንሐ ዝተፈላለየ ኣረኣእያታት ዘለዎም ሰባት ኣለዉ። ግን ብመሰረቱ ኣየናይ እቲ ተረባሒ፣ ኣየናይ ይበዝሕ? እቲ በቲ ንስኻ ትካይዶ ዘለኻ ምቅላሕ ወይ ከኣ ብገበናዊ ፍጻመታት እውን ዋላ እቲ ንሱ እትጠቕመሉ ሜላን ንህዝቢ ክትነግር ከለኻ ሲ፣ እቲ ዝበዝሐ ክፋል ናይቲ ሕብረተሰብ ንቕሓቱ ዘዕቢ ድዩ ዝበዝሕ፣ ዋላ ውሒደት ውሑዳት ሰባት ነቲ ገበን ተጠቒሞም ክጥቀሙሉ ዝደልዩ? እሱ ይኮነ። ሕጂ ኩሉ ግዜ ገበን ኣብ ዝኾነ ድሕር ርኢኻዮ ብክልተ ነገር እዩ ዝረአ። ኣሻማዊ እዩ። ግን ንሕና ዘገድሰና እንታይ? እቲ ዝበዝሐ ክፋል ናይቲ ሕብረተሰብ ዝመሃረሉ ሜላ እዩ ዘገድሰና ንሕና። ንሕና እቶም ውሑዳት ገበነኛታት ክጥቀሙሉ ዝደልዩ እዚኣቶም ኣይኮኑ ዘገድሱ። እቲ ዝበዝሐ ክፋል ናይቲ ሕብረተሰብ ካብቲ ኣገባብ ትነግሮ ዘለኻ እኮ ከምኡ ዓይነት ኣገባብ ተጠቒሙ እውን ኣብ ገዛኻ ንኸይመጸካ። ንኣብነት ድሕሪ ናይ ሓሶት ገንዘብ ሰኒዑ ናይ 100 ኖት ድሕሪ ሂብካ፣ እታ ተጠቐመላ ኣገባብ ድሕሪ ነጊርካዮ፣ ንሱ እውን ኣብ ዝኾነ ይኹን ኣብ ዕዳጋ ክኸይድ ከሎ ድዩ፣ ኣብ ባንኪ ድዩ፣ ኣብ ካልእ ኣብ ዝኾነ ይኹን ዝገብሮም ቅያራት፣ ነቲ ገንዘብ ብዓይኒ ንቕሓት ሪኡ ወይ ከዓ ብዓይኒ ንቕሓት ንኽጥምቶ ኢኻ ትምህሮ ዘለኻ ማለት እዩ። ስለዚ ገንዘብ ክቕበል ከሎስ ነታ ፖሊስ ዝሃቦ ሓበሬታ ንዓኣ ኩሉ ግዜ እንታይ ይገብር ማለት፣ ኣዌር ኣለዎ ማለት፣ ኣዌርነስ ኣለዎ። ስለዚ በዚ መንጽር እዚ ይሪኦ ማለት እዩ። ነታ ንስኻ ዝገለጽካያ ገበን ኣገባብ ክጥቀመላ ዝደሊ ኩሉ ይኽእል እዩ። ግን ክንደይ እዩ? ማዕረ ክንደይ እዩ? ስለዚ ንዕኦም ንሕና ብዙሕ ተደይተገደስናሉ ምሓየሽ። ንሕና እቲ ዝበዝሐ ክፋል ሕብረተሰብ ከመይ ገይሩ ንቕሓቱ ይዕቢ፣ ብዓይነት ገበን ይኹን ብኣፈጻጽምኡ፣ በዚ እዩ ደኣ ክረአ ዘለዎ እምበር፣ በቲ ኔጋቲቭ ጥራይ ክረአ የብሉን በሃሊ ኣነ። ድሓር እንታይ እዩ፣ ህዝቢ ክስከፎ ዘይብሉ ዝርዝራዊ ኣይኮነን። ካልኣይ ከኣ ንጹህ ይበዝሕ ካብ በደለኛ፣ እዚኣ ክራግጸሉ። ስለዚ ነቶም ውሑዳት፣ እቲ ብዙሕ ዝኣዚ ብዙሕ እዩ፣ ጥዑይ እዩ፣ ሰላማዊ እዩ፣ ሕጊ ዝደሊ እዩ። ስለዚ ንሱ ይበዝሕ ካብቲ ዝበድል ማለት እዩ። ሕራይ፣ ቴሌፎን ኣለና። ስለዚ ሄሎ። ኣሎ፣ መርሓባ፣ ከመይ ሓዲርኩም? ሰላም፣ ደሓን ዶ ሓዲርኪ? መርሓባ፣ ጸጋ በሽር እበሃል ካብ ኣስመራ። ሕራይ ጸጋ በሽር፣ ቀጽሊ ጸጋ። እዛ መደብ እዚኣሲ ዋላ ሰዓታት ክትውስኹላ ከማን፣ ናይ ብሓቂ ጽብቕቲ መደብ እንዲኹም ኣቕሪብኩም ዘለኹም። እወ። ነዞም ምሳኻ ዘለዉ ብጾት ከኣስ ዕድመን ጥዕናን ንምነየሎም። ኣሜን። ሕጂ ትሰምዓኒ ኣለኻ? እወ፣ ሰማዕኪ ኣለኹ። ሕጂ በዛ ናይ ሕጂ ትዛረቡላ ዝጸናሕኩም ክጅምር። እወ። ክግለጹስ የብሎምን ትብል ኣርእስቲ። እወ፣ እንታይ ኢልክኒ? እቶም ክግለጹ የብሎምን ኢሎም ዝካትዑ ዝበልካዮም፣ በዛ ናይ ሕጂ ትካትዑላ ዘለኹም ክጅምር። ሕራይ፣ ሕራይ፣ ቀጽሊ። እቶም ከምኡ ዝብሉ ዘለዉ እዚ ከምኡ ዓይነት ባህሪ፣ ከምኡ ዓይነት ስራሕ ስለ ዘለዎ ንክስተር ጉዳይ ኢሎም ዘምፅዎ ዘለዉ ሕስር ዝበለ። ተረዲእካኒ? እወ፣ እወ፣ እወ። እዚኦም ከማን ብቴሌቪዥን ክግለፁ እግብኦም። ምእንቲ ክእረሙ እቶም ኣሕዋት። ኣብ ድምፂ ሓፋሽ ባዕሎም እቲ ዝገበርዎ ገበን ባዕሎም ክዛረብሉ ከማን ይግብኦም። ኣብ ጋዜጣ ከማን ክወፁ ይግብኦም። ሓቀኛ ገበን ምስ ተረጋገፀ ማለት እየ። ምስ ተረጋገፁ ክግለፁ እምበር ይግብኦም። ከመይ ኢሎም ክፍተሩ? ከምኡ ዝብሉ ሲ ከምኡ ዓይነት ስራሕ ስለ ዘለዎም ዝብሉ ዘለዉ። በዚኣ ክጅምር፣ ነዚኣ ርእይቶ ኣለኒ። ካልእ፣ ከመይ ወፂኡ ብዘየገድስ፣ ይወፅእ ቀልጢፉ ኢሉ ነይሩ ተዲ ተጋጊ። እወ፣ እወ። ስለምንታይ ይወፅእ? ከም ገበኑ፣ እቲ መቕፃዕቱስ ከም ገበኑ ዘይከውን ስለምንታይ ይወፅእ? ሓንቲ ሕቶ ኣለሃኒ። እወ። ነቲ እቲ ሰብ እውን እኮ፣ ኦይ፣ እዚ እኮ ከምዚ ገይሩ ዝወፀ ዋላ ሓንቲ ቀሊል መቕፃዕቲ ደበለ ኢሉስ መተባብዒ ኣይከውንን ዶ ነቶም ከምኡ ዓይነት ባህሪ ዘለዎም ሰባት? እወ። እዚኣ ካልኣይቲ ሕቶ። ካልእ፣ ብዘይ ክፍሊት እዩ እቲ ምድዋል ኢሉ እሞ እዚኣ ከዓ ከብርሃለይ ኣይተረዳእትንን። እንታይ ኢሉ? ብዘይ ክፍሊት እዩ እቲ ምድዋል ናብ ፖሊስ ኢሉ እሞ፣ እዚኣ ከዓ ከብርሃለይ ኣይተረዳእትንን። ኧረ፣ ከምዛ ዝበልክዋ ሕጂ፣ ኣብ ሃገርና ሲ ብደም ዝመፀት ሃገር እያ። ከምዚ ዓይነት ገበን ክህሉ ከማን ኣይነበሮን። እወ። ኣይኮነን፣ ክቁፅዑ ይብሎምን ክረኣዩ ይብሎምን ሲ ክህሉ ከማን ኣይነበሮን ብመሰረቱ። እቲ ደም ስዋኣትና ሲ ብቐሊል ዝመፀት ሃገር ኣይኮነትን። ብልሽውናት ክህሉ ከማን ኣይነበሮን ከነ ጭራሹ። ካልእ፣ ኣብ ውሽጥኹም፣ ነቶም ኣባላት ሓደሽቲ ይኹኑ፣ ዋላ መንእሰያት ይኹኑ ሲ ንቕሓት ኣብ ውሽጦም ማለት ሓደ ሓደ ግዜ ገለ ገለ ይረአ እንድዩ። ኣብኡ፣ ኣጋይሽ ካብ መንእሰያት ኮይኖም ድዮም ወይ፣ ካብ ዝተፈላለያ ሃገራት ዝመፁ ዶም ኮይኖም ሲ ንቕሓት ናይ ዕጥቅስ ይወሃቦም ዶ? ኣብ ዕጥቂ ሓደሽቲ፣ ክወሃቦም፣ ንቕሓት ክወሃቦም ከዓ፣ ኣብ ውሽጦም እቶም ኣባላት ማለት እየ። ኧረ፣ ኧረ። እዚኣ ከዓ ብዝያዳ ተዝፀቕጡላ ሓራይ። እብል። ካልእ እቶም ደይ ደቂ ሃገር ገበን ዝፍፅሙ፣ ደይ ደቂ ሃገር ገበን ዝፍፅሙ ሲ ሕጅስ ኣብታ ህዝብን ፖሊስን ከማን ሓሙሽተ ድዮም ሽዱሽተ፣ ኢትዮጵያውያን ወፂኦም ኣለዉ፣ ሓቀይ? እወ። እወ። እሳቶም ከ እንታይ ይፍረዱ? ስለምንታይ ዘይግለፅ እቲ ክስታዮም? እቶም ደይ ደቂ ሃገር ሲ ክብድ ዝበለ መቕፃዕቲ፣ ብንፁር ኩሉ ተዘርዚሩ ኣብ ውሽጢ ኤርትራ ክህሉ፣ ህዝቢ ነፍሱን ሃገሩን ክሕሉ፣ ይወሃብ መብርሂታት፣ እየ ክብል ደልየ። ካልእ፣ ገሊፀ እየ፣ እታ መቕፃዕቲ ፈኺሱ፣ ብሕጊ ዝተወሰነ እዩ ክብል ፀኒሑ። ዋላ እቲ ሕጊ እውን እኮ፣ ኣረኣእያ ክገብረሉ ኣለዎ መስለኒ። መቕፃዕቲ እንድሕር ፈኺሱስ እቲ ገበን ምትብባዕ ኮይኑ ስማዓካ። ህዝቢ እውን ከምኡ እዩ ዝብል ቀፃሊ፣ ምዕዝምዛም ኣለዎ። መቕፃዕትስ ፈኺሱ። ብዝኾነ ይኹን፣ ከከም ገበኑስ መቕፃዕትስ ፈኩስ ኣሎ እዩ ዝብል እቲ ህዝቢ። እዚ እውን እቲ ሓቂ ኮይኑ ስምዓኒ። ምክንያቱ መተባብዒ ከይከውን ንማለት እየ። ሕራይ፣ ጸጋ ኣዚና፣ ጸጋ በሽር ኣዚና ነመስግነኪ። ብዙሓት ሕራይ። ነጥብታት ኢኺ ሓንቲ ኣለኒ፣ ዘርዚርኪ ሓንቲ ኣለኒ። ዘለኺ። ግዜ ዳ ክብዝሕ እምበር፣ እዚኣ ኤርትራ ትበሃል ጓል ሚልዮናት፣ ሚልዮናት፣ ሚልዮናት ዘመተት ኣቕሪብኩማ ነይርኩም። እንታይ ኢልክኒ? ኤርትራ ትበሃል ጓልሲ ሚልዮናት ዝዘመተት ኣቕሪብኩማ እወ፣ ነይርኩም እወ፣ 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 እወ። ሕጅስ፣ ኣነ ብናተይ ርእይቶ ሲ፣ እቶም ህዝቢ ከምዚ ኢሎም ከምኡ ተጓሕጒሖም ክዋ ነይሮም፣ ገሪምኒ እዩ ዘሎ። እቲ ሽም ናታ ግን ተትቕይርዎ፣ ብሕፅር ዝበለ ሽማ ተትቕይርዋ። እዚኣ ርእይቶ ናተይ። የቐንየለይ፣ ጽቡቕ መደብ፣ ዕድመን ጥዕናን ይሃብኩም። ሓራይ፣ ሓራይ፣ ጸጋ በሽር ነመስግነኪ፣ የቐንየልና። ራይ፣ እንታይ ክትብል ጸኒሓ? እቲ ኣቐዲምኩም ዝጠቐስኩሞ እቲ መቕጻዕቲ ከምቲ ክለሳ ዘድልዮ ነገራት የለና ማለት ኣይኮነን ኢልኩም፣ እሱ ጠቒስኩም ኣለኹም። ካልእ ጸጋ በሽር እንታይ እያ ትብል ዘላ? ክግለጹ ኣለዎም፣ እዚ ርእይቶኣ እዩ። ማለት ክቃልሑ ኣለዎም፣ ሰራቒ ክሕባእ የብሉን። ምኽንያቱ ሓደ ሰራቂ ተቓሊዑ ከምቲ ክትብልዎ ዝጸናሕኩም ኣሽሓት ህዝቢ ክድሕን ክመሃር ክልብም ስለ ዘለዎ እሱ እቶም ክግለጽ የብሉን ዝብሉስ ምናልባት ኣብኡ ገጾም ዝኸዱ እውን ክኾኑ ይኽእሉ እዮም ዝብል ርእይቶ እዩ ዘለዋ። ካልእ እቲ መቕጻዕቲ ከም ገበኑ ዘይከውን ስለምንታይ ይወጹ ዝውን ርእይቶ እዩ። ያው ክትጠቕስዎ ጸናሕኩም ምናልባት ኣብዚ ኣጥቕልል ኣቢልካ ኣንዋር ብኣኻ። እወ፣ እቲ ጸጋ ኣቕሪባቶ ዘሎ ኣገዳሲ ርእይቶታት እዩ። ኩሉ ሓጋዚ እዩ። ምናልባት ትንክፍ ትንክፍ ኣቢልና ነርና። እቲ ክግለጹ ዘለዎም ይግለጹ እዮም። ኩሉ ሰብ እንታይ እዩ ጥራሕ እቲ ረጋጊጽና ክንዛረብ ንኽእል፣ ዝብድል ሰብ ውሑድ እዩ፣ ንጹህ ሰብ ኣዝዩ ብዙሕ እዩ። ስለዚ ሰብ ኣብዚ ርእሰ ምትእምማን ሓደ ካብቲ ሰረተ እምነት ናይ ፖሊስ ኤርትራ ርእሰ ምትእምማን ህዝቢ ምርግጋጽ እዩ። እዚ ኸኣ ተሳታፍነት ምርግጋጽ እዩ። ስለዚ እዚ ብዙሕ ሰብ ክሽቑረር የብሉን። ኣብዚ እንታይ እዩ ጥራሕ እንታይ እዩ እቶም እንተተገሊጾምሲ እዚ ዓይነት ማሕበራዊ ጸገማት እዚ ሽግራት ኣለዎም ዝብሉ ኣብኡ ገጾም ዝእንፍቱ ኢና ክንብል መደምደምታ ክንበጽሕ ኣይንኽእልን ኢና። ምኽንያቱ ምናልባት እውን ምድንጋጽ ክኸውን ይኽእል፣ ምናልባት እውን ካብ ገለ ነሶም ዝፈልጥዎም ክብገሱ ይኽእሉ። ስለዚ እቲ ርእይቶስ ቅቡል እዩ ማለት እዩ፣ ዋላ ናይቶም ከምኡ ዝብሉ ማለት እዩ። እዞም ቀልጢፎም ምውጻእ ዝበል እዚ ምውጻእ ኩሉ ግዜ እቲ ሕጊ እዩ ዝድርተካ። ከም ድላይካ ትገብሮ። ከምዚ ጸጋ ክትብሎ ጸንሐት፣ እወ፣ ርእይቶታት ናይ ህዝቢ፣ ሓበሬታታት ናይ ህዝቢ ኣኪቡ ነቲ ሕጊ ክሳይ ዝገብር ሰብ፣ ነቲ ዝምልከቶ ሰብ ሓጋዚ እዩ እቲ ናይ ህዝቢ። ሕግታት ንኣብነት ክመሓየሽ ይኽእል። ድሕሪ ኣራሚ ኣይኮነን፣ እዚ ኣራሚ ኣይኮነን። ህዝቢ ኩሉ በብኹርንዑ እንድሕሪ ይብል ኣልዩ፣ እቲ ዝምልከቶ እውን ነዚ ጽቡቕ ሓበሬታ ረኺቡ ኣብ መጨረሽታ እንታይ ምምሕያሽ ይገብር ክፈልጥ ይኽእል። ክሳብ ከምኡ ዘይኮነ ግን በታ ዘላ ናይ ሕጊ ደረት ኢኻ ትኸይድ። ስለዚ ክወጽእ ዘለዎስ ክወጽእ እዩ፣ ብዋሕስ ክወጽእ ዘለዎ ወጽእ እዩ፣ ብፍርዲ ክወጽእ ዘለዎ ወጽእ እዩ። ስለዚ እዚ ብኸምኡ ክንርድኦ ኢና። ነቶም ብደቂ ሃገር ዘይኮኑ እንታይ ፍርዲ ይቕበሉ? ሓደ እዩ። እቶም ደቂ ሃገር ዘይኮኑ እሞ ኣብ ውሽጢ ኤርትራ ኣትዮም በደል ዝፍጽሙ በቲ ናይ ሕጊ ናይ ኤርትራ እዮም ዝቕጽዑ። ብኡ ኸኣ እቶም ተቐጺዖም ዘለዉ ተቐጺዖም ኣለዉ፣ እቶም ኣብ መስርሕ ዘለዉ ኸኣ ኣብ መስርሕ ኣለዉ ማለት እዩ። ካልእ ኣታ ኣብ ውሽጥኹም እዛ ናይ 110፣ እዛ ሓንቲ ኣገዳሲት እታ ናይ ምድዋል ብዘይ፣ ኣብ ሙሉእ ኤርትራ ብዘይ ገንዘብ ትድውለሉ ነጻ መስመር ኣሎና። 113 ብሞባይል እንድሕር ደዊልካ፣ ከባቢ ዞባ ዓንሰባ ተኾይንካ ዞባ ዓንሰባ ኣሎ፣ ጋሽ ባርካ ተኸድካ ጋሽ ባርካ ኣሎ፣ ሰሜናዊ ቀይሕ ባሕሪ ኣብ ኩሉ ዞባታት። ኣብ ማእከል ተኾይንካ ሞባይል ጌርካ 113 እንድሕር ደዊልካ ነጻ መስመር ኢኻ፣ ሞባይልካ ገንዘብ ኣይትሓተካን እያ። እዚኣ፣ ስለዚ ኩሉ ህዝቢ ሓበሬታ ክህብ፣ ሓበሬታ ክረክብ ንዝደሊ ካብ ፖሊስ በዚ መስመር እዚ ተጠቒሙ ምስ ፖሊስ ክራኸብን ክተሓባበርን ይኽእል እዩ ንምባል እዩ። ሕራይ፣ ካፒተን ብርሃነ፣ እስከ እታ ኣብ ውሽጥኹም ንቕሓት ንምግባር ምናልባት ገለገለ ተርእዮታት ዘሰከፋ ትመስል ጸጋ። ሕጂ እንታይ እያ ትብል ዘላ? ሓደሽቲ ንዝምደቡ ሲ እንታይ ንቕሓት ትህቦም? ዝኾነ ፖሊስ ስልጠና ከይወሰደ ኣብ ስራሕ ዝወፍር የለን። እሱ ፍሉጥ እዩ። ምናልባት ኣብቲ ሚድያ ማለት ድዩ ዋላ ሓፈሻዊ ኣብ ፖሊስ? ሓፈሻዊ ኣብቲ ፖሊስ ንዝምደብ እያ እሳ ትብል ዘላ። እንታይ መስደስ ጸጋ ኣሎ ክበሃል ተኾይኑ መንእሰይ ኢኻ ክህልወካ ዘለዎ። ስለዚ መንእሰይ ክህልወና ንሕና ንደሊ ኢና። ብኸመይ ወሳኒ ዓቕሚ ሰብና መንእሰይ ክኸውን ስለ ዘለዎ፣ መንእሰይ ከዓ ስለ ዝኾነ፣ ንኣብነት ኣብቲ መራኸቢ ብዙሃን እንተሪኢኽና ንፉዓት መንእሰያት ኣለዉና። ኣብቲ ኣብ ሬድዮ ኣብ መጽሔት ዝነጥፉ ደሓን ተመክሮ ዝወስዱ ዘለዉ፣ ደሓን ተመክሮ ከዓ ኣጥርዮም ዘለዉ ንፉዓት ሰባት ኣለዉ። ኣብቲ ናይ ፖሊስ ብሓፈሻ እንተኾይንካ ፖሊስ የሰልጥን እዩ። ካብቶም ብዝሒ ስልጠና ዝገብሩ፣ ምኽንያቱ ስልጠና ሂብካ ኢኻ ጥዑይ ስሉጥን ኣገልግሎት ክትህብ ትኽእል፣ ሕጋዊ ኣገልግሎት ክትህብ ትኽእል። ስለዚ ነዚ ንምስላጥ ስልጠና ቀጻሊ ኣብ ደቀምሓረ ዓቢ ናይ ስልጠና ቦታ ኣለና። ኣብ ውሽጢ ስራሕ ስልጠና ኣሎ፣ ኣብ ውሽጢ መደበር ስልጠና ኣሎ፣ ኣብ ዞባ ከዓ ስልጠና ኣሎ። ስለዚ ኩሉ እዚ ተኣኻኺቡ ኣብ ፖሊስ ስልጠና እዚ ልዕሊ ኩሉ እዩ፣ ቅድሚ ኩሉ ይስራዕ። ጽቡቕ፣ ጸጋ በሽር፣ ስለ ተሳትፎኺ ነመስግን። ኩሉ ዘቕረብክዮ ሕቶ ከዓ ተመሊስልኪ ክኸውን ተስፋ ንገብር። ቴሌፎን ክንቅበል ኢና። ሄሎ። መርሓባ። ቅሬታ፣ ካብ ሬድዮ ርሕቕ በልባ። መርሓባ፣ ሕራይ ርሕቕ ኣሎ። ሕራይ፣ መን ክብል? መልኣከ መንግስ ዝበሃል ካብ ባጽዕ። መልኣከ መንግስ ካብ ባጽዕ። ሓራይ፣ ቀጽል። ሓራይ፣ ሓራይ፣ እቲ መደባት ናይ መጀመርያ፣ እቲ መደባት ናይ ፖሊስን ህዝብን ካብ ዝጅመር ኣትሒዙ ኩሉ ዕጉብ ክመስለኒ፣ ኣነ ከዓ ዕጉብ እየ። እወ። ኣካይዱ ይኹን ካልእ ካልኦት መደባትና ኣመዋፅኦም ኩሉ ጽቡቕ እዩ ዘሎ። ምናልባት ሕጂ ክንመሃረሉስ ወሰኽ ምስቲ ቤት ፍርዲ ዝተኣሳሰር፣ እወ። ነጥብስ ዓንቀጻት እዝን እዝን ብምግባሩ ወይ እቲ መካበዲ ወይ እቲ መቃለሊ ዝበሃል ኣብቲ ቤት ፍርዲ ዘሎ ዓናቅጽ ምስኡ ምስቲ ኣብኡ ሚድያ ምህላው እወ። ዝያዳ ኩሉ ሰብ ኣንቢቡ ዋላ ካብቲ ናይ መጽሓፍ እኳ ክርድኦ ዝኽእል እንተኾነስ ምስ መካበዲ ምስ ነታትን እዚ ከፍርዶ ይኽእል ናብ ዝብል ነጥብታት ምስ ቤት ፍርዲ ተኣሳሲሮም ዋላ ኣብ ክልተ ከፊሎም እቲ እዋናዊ ክኸውን ዝኽእልን እቲ ናይ ኣብ ቀጻሊ ሰብ ክመሃረሉ ዝኽእል ኣብቲ ደንጉዩ ተፈሪዱ ክመጻሉ ዝኽእልን ምስ ቤት ፍርዲ ብዝተኣሳሰረ ነጥብታትን እንተዘምግቡናስ ከመይ ምኾነ ይብሎም። ሕራይ መልኣከ መንግስ ካብ ባጽዕ ነመስግነካ። ኣይ፣ ኣይ። ምናልባት እዛ ዝሓተታ ሕቶ፣ ብዙሕ መደባት እውን ኣብ ጋዜጣ እቲ ሕግን ምስኡ ዝኸይድ ኩነታትን መምስ ዘፍርዶ ዓንቀጻት ይፍኖ እዩ በብግዚኡ። ምናልባት ኣብዚኣ ተወሳኺ እንታይ ዝብል ዘሎ ዓንቀጻት ናይ ቤት ፍርዲ ምስቲ ዝወሃብ ፍርድሲ ተሰኒዱ እንተዝወጽእ እዩ ዝብል ዘሎ። ጽቡቕ እዩ። ምናልባት ንኹሉ ምእንቲ ብሩህ ክኸውን ካብዚ ሕጂ ንድሕሪት ኣብ መጽሔት ይኹን ኣብ ሬድዮ ዝተፈርዱ ክወጽእ እዮም። እቲ ኣፍሪድዎም ዘሎ ዝተጣሕሰ ሕጊ እውን ምስኡ ክወጽእ ገለ ኣብ መደብ እቲናዮ ዘለናዩ። ምኽንያቱ ካብ ፍርዲ እውን ትመሃር ኢኻ። ስለዚ እዚ ናይ ሓደ ካብቲ መምሃሪ ጌርና ስለ ዝሓዝናዮ ካብዚ ሓዲስ ዓመት ጀሚርናስ ከምኡ ከነተኣታቱ መደብ ኣሎ። ጽቡቕ። ኩሉ ግዜ እቶም ኣውዲየንስ ክፈልጥዎ ዘለዎ ማለት ሰማዕቲ ክርድእዎ ዘለዎም ነገራት እንታይ እዩ? እቲ ጉዳይ ብውዕዩ ከተቕርቦ ከለኻን መስርሕ ፍርዲ ወዲኡ ከተቕርቦ ከለኻን በበይኑ እዩ። እወ። ሕጂ እንታይ እዩ? ኣብ ክልተ ነገር እዩ። ንስኻ እዋናዊ ሓበሬታ ክትህብ ድሕር ደሊኻ ብዛዕባ እቲ ፍጻሜታት ጥራይ ዘገድሰካ ማለት እዩ። እቲ ሰብ ክጥንቀቐሉን ክነቕሓሉን ዘለዎ ነጥብታት ኢኻ ተቕርብ። ድሕሪ ዝተወደአ ጉዳይ ክትቐርብ ተሊኻ ግን ንገዛእ ርእሱ መስርሕ ኣለዎ። እቲ መርመራ ተወዲኡ ናብ ኣኽባር ሕጊ ከይዱ እዩ። ካብ ኣኽባር ሕጊ፣ ኣኽባር ሕጊ ኣጽኒዑ ክሲ ክምስርተሉ፣ ዳሕራይ ናብ ቤት ፍርዲ፣ ኣብ ቤት ፍርዲ ንባዕሉ መዓት ቆጸራታት ኣሎ። ድሕሪ 2 ዓመት፣ 3 ዓመት ዝወስድ እንተኾይኑ ንኣብነት እቲ ጉዳይ፣ ነቲ እዋናዊ ሓበሬታ ክትህቦ ትደሊ ዘለኻ ክዓግተካ እዩ ማለት እዩ። ድሕሪ ኣድላዪ ኮይኑ ግን እቲ ጉዳይ ምስ ተፈርደ እውን ነቲ ሰብ እቲ ከምዝን ከምዝን ፈጺሙ ዝነበረ ከምዚ ተፈሪዱ ኢልካ ሓበሬታ ክትህብ እውን ትኽእል ኢኻ። ብዝያዳ ሕጂ እዚ ዕድላት ዝህበካ ምንታይ እዩ? ኣብ መጽሔት። ኣብ መጽሔት እንተኾይኑ ዝተወደአ ፋይላትን ካልእን ካልእን ኣምጺኻ ነቲ ህዝቢ ሓበሬታ ክትህብ ትኽእል ኢኻ እሞ ብኸምዚ እንተዝርድኦ እቲ ህዝቢ ጽቡቕ ነይሩ። ጽቡቕ። ሕራይ መጀር ንርኣዮ ተኽለ ኣንዋር ከምኡ ድማ ካፒተን ብርሃነ ዘካርያስ፣ ግዜና እናተቐራረበ እዩ። ቴሌፎን ሓደ ክልተ ክንቅበል ኢና። ሄሎ? ሄሎ? ሄሎ። ሰላም። ሄሎ። ዛዕባ ብዘተ? እወ፣ እወ። ከመይ ኣርፊድኩም? ብጣዕሚ ጽቡቕ። መን ክብል? ወልደኣብ ይበሃል። ወልደኣብ። እወ፣ ካብ ኣስመራ። ሕራይ ወልደኣብ፣ ቀጽል። እወ፣ እቲ መደብ ህዝብን ፖሊስን ካብ መሰረቱ ጽቡቕ እንድዩ፣ እቲ ጎስጓሱ እውን ተስፋ እዩ። እወ። ጽቡቕ ሃናጽን ኣራምን እዩ። ሕጂ ኣነ ክብሎ ደልየ ዘለኹ ወላ ኣብቲ ሕጂ ክሓትዎ ዝጸንሑ እወ። እቲ ውሳነ፣ እቲ ፍርዲ ንኢሱ፣ በዚሑ፣ ዓብዩ ገለ ዝብልዎ ዘለዉ፣ ኣብቲ ንሕና መሰጋገሪ ሲቪላዊ ሕጊ ኢና ንጥቀም ዘለና። እወ። ክሳዕ ምስዚ ሓድሽ ወጺኡ ዘሎ ዝኸይድ ክንቅበሎ ኢና ናይ ግድን። ምኽንያቱ እቲ ሕጊ ካብ ናብ ጋግ ኣለዎ። ካብ 1 ዓመት ስጋብ 10 ዓመት ዝብል ኣሎ። እወ። ሕጂ ኣብ ገለ ዞባ ሕልና ናይቲ ዳኛ እዩ፣ 1 ዓመት ይፈርዶ። ኣብቲ ሓደ ዞባ እንድሕሪ ከይድኩ ከኣኒ 8 ዓመት፣ ሓደ ዓይነት ከይስ። ስለዚ እቲ ናይቲ ሕጊ ጋግ ኣዝዩ ገፊሕ ስለ ዝኾነ ናብኡ ፈኺሱ፣ ንኢሱ ወይ ረዚኑ ክበሃል ይከኣል። እዚ ነቲ ዝመጽእ ሕጊ ዝቕየረሉ ኣብቲ ምንዳፍ ተነዲፉ ዘሎ ዘይወጸ እወ። ኣብኡ ኢና ክንጽበ። እሱ ሕጂ እቲ ጋጉ ጸቢብ እዩ። እወ። ናይ ሓሙሽተ ገብረላ መቃለሊ ክልተ ትጎድል፣ መካበዲ ክልተ ትውስኽ፣ ማዕረ ትመጽእ። እወ። እዚ ጽቡቕ ክመጽእ እዩ። ሕጂ ካብዚ ወጻኢ ካልእ ክብሎ ዝደሊ ኣነ፣ ምናልባት ህዝቢ፣ ፖሊስ ኣካል ህዝቢ እዩ። እወ። ኣካል ህዝቢ ከም ምዃኑ መጠን ከኣኒ ሓደ ሓደ ጉድለታት ከምቲ ናይ ህዝቢ ዘይገብር ፖሊስ የለን፣ ኣካል ህዝቢ እዩ። እወ። ስለዚ ብኸምዚ ብገበን ድዩ ብጉድለት ድዩ ገለሲ ዝተሓተቱ ፖሊስ ዝቐረቡ ኣለዉ ዶ ወይስ ከመይ እዩ? ሕራይ። ከም ሰብ ፖሊስ እውን ኣካል ህዝቢ ስለ ዝኾነ። ሕራይ፣ ሕራይ። መርሓባ። መርሓባ። የቐንየልና ወልደኣብ። ግሩም። መርሓባ። እወ፣ ሓደ እቲ ሕጋዊ ምኽሪ እዩ ለጊሱ። ካልእ ከኣ ከም ኩሉ ናህና ደቂ ሰባት፣ ቴሌፎን ካልእ ትላትና ወዲና ኣለና። ኣረ፣ ኣረ፣ ንቐጽል፣ ኣንዋር፣ ኣብዛ ዝቐረበትና ሕቶ። ኣዋ፣ ናይ ፖሊስ በደል ፈጺሞም ፈልጡ ዶ? ዋ፣ ፖሊስ ግዳ 24 ሰዓት ብዘይ ዕረፍቲ ስራሕ ዘለዎ ዝሰርሕ ሲ፣ ግድነት እምበር የጋጥም እዩ እዚ። እቲ ዘጋጥም ከኣ በቲ ዝተጣሕሰ ብውሽጣዊ ሕጋጋት ናቱ ዝእረም ኣሎ። በቲ ካልእ ብሕጊ ከኣ፣ በቲ መስርሕ ናይ ሕጊ ኦርዲናሪ ቤት ፍርዲ ከኣ ዝቐርብ ኣሎ። ስለዚ ከምቲ ባዕሉ እውን ኢልዎ ኣሎ፣ ኣካል ህዝቢ እዩ። ከም ኩሉ ህዝቢ ኣብ ስራሕ ዘሎ ከኣ ጉድለት ተፈጺሙ ተሓታቲ እዩ ማለት እዩ። እወ። ስለዚ ናይ ጥራሕ ኣረ፣ ካፕቴን ብርሃነ፣ ነጠቓለል ኢና ንገብር ዘለና፣ ምናልባት ኣብኣ ንእሽተይ ትምላእ ተለካ። ዳርጋ ጠቒስዎ እዩ። ማለትሲ፣ ከም ዝጠቐሰ ኣካል ናይቲ ሕብረተሰብ ስለ ዝኾነ፣ ናቱ ጉድለታት ኣይፍጽምን ኣይኮነን፣ ወይ ከኣ ጉድለት ኣይገብርን ማለት ኣይኮነን። ግን ከም ዝጠቐሶ፣ ኣብቲ ስርሑ፣ እቲ ናቱ ትካል፣ እቲ እሱ ዝመሓደረሉ ሕጋጋት፣ ተሓታቲ ክኸውን፣ ካብኡ ዝተረፈ ግን፣ ከምዚ ካልእ ኣብቲ ሜድያ ናይ ፖሊስ፣ እቲ መራኸቢ ብዙሃን ናይ ፖሊስ ግን ስለምንታይ ዘይተቓልዐ ክንብል ኣይንኽእል ኢና። ምኽንያቱ ነናይ ገዛእ ርእሱ ኣሰራርሓ ስለ ዘለዎ ማለት እዩ። እወ። ግን ገበን ዝፈጸመ ፖሊስ ዝኾነ ይኹን፣ ዋላ ሓላፍነት ኣይሃልዎ ኣይሃልዎ፣ ተመክሮ ሓድሽ ይኹን ገዲም ብዘየገድስ፣ ልክዕ ብገበናዊ ሕጊ እዩ ዝኸይድ ማለት እዩ። እቲ ተሓታትነት እወ። በቲ ገበናዊ ሕጊ ናይቲ ሃገርና ካብኡስ ነጻ የለን። ዝኾነ ካብ ዝለዓለ ክሳብ ታሕተ ኣብቲ ትሕቲ ጽላል ናይቲ ሕጊ እዩ ዝነብር። ስለዚ ዘጠራጥር ኣይኮነን ማለት እየ። ሕራይ እሞ ጽቡቕ፣ ሎሚ መዓልቲ ነቲ ድምጺ ፖሊስ ኤርትራ ብቐጻሊ ተቃልሖ ዘላ ተወሳኺ ድርዒ ኢኹም ወሲኽኩምሉ። ብሓፈሻ፣ ካብ ድምጺ ፖሊስ ኤርትራ ሕጂ ኸ እንታይ እዩ ህዝቢ ክጽበ? ከመይ እያ ክትቅጽል? እንታይ ዝተታሕዘ መደባት ኣሎ ኣብ 2020? መጠቓለሊ ክንገብረሉ። ሕራይ፣ ከምዚ ዓንተይ ዝጠቐስናዮ፣ ፖሊስ ዳርጋ ን6 ዓመት ክትሰርሕ ጸኒሓ እያ። ሕጂ ኣብዚ ናይ 2020 ኦልሬዲ እኮ ጀሚሩ እዩ። ከምቲ ዓንተይ ዝጠቐስናዮ፣ እታ ሰዓታት ኣብ ናይ ፍርቂ ሰዓት እያ። እወ። ተገላብጥ ኣይኮነ፣ ግን ነታ ፍርቂ ሰዓት ከኣ ብዝጥዕም መንገዲ እንዳጠዓዓምካ ዝተፈላለየ መደባት ከተእትወላ ትኽእል ኢኻ ዝብል ርእይቶ ስለ ዘለና፣ ዝተፈላለየ መደባት ተኣታቲና ኣለና። ንኣብነት ሃገራዊ ዜና ገበን ተኣታቲና ኣለና። ካልኣይ ነገር እውን መጽሔት ህዝብን ፖሊስን፣ መጽሔት ህዝብን ፖሊስን ከባቢ 25 ሺሕ እያ ትዝርጋሕ። እወ። እዚ ኸኣ ምስቲ ዘለዋ ድሩትነት ናይ ግዜን ናይ ዝርግሐን ብዙሕ ሰብ ከይበጽሖ ይኽእል እዩ። ስለዚ ኣገዳሲ ዝኾነ ኣርእስትታት ካብታ መጽሔት እንዳወሰድና እውን፣ ካብ ዓምዲ መጽሔት ህዝቢ ፖሊስን ትብል እውን ሓንቲ መደብ ብውሕዱ ኣብ ነፍሲ ወከፍ ክልተ ቀነ እትቐርብ መደብ ኣተኣታቲና ኣለና። ሳልሰይቲ እውን ካብ ጽባሕ ሰንበት ክትጅምር እያ። እዚኣ ኸኣ መልስታት ንሕቶ ሰማዕቲ፣ ብቐጥታ ማለት ንሕቶታቶም ንዝተፈላለየ ክኢላታት ነንዝምልከቶም ክኢላታት እንዳሓተትና ንቐርበሉ ኣሎ። ንኣብነት ንኣሰር ኣጻብዕን ኣገዳስነቱን ካልእን ካልእን ዝምልከት ንክኢላ ናይ ኣሰር ኣጻብዕ ሓቲትና ዘዳለናዮ መደብ ንኣብነት ኣብ ጽባሕ ሰንበት ክቐርብ እዩ ማለት ካብኡ እንዳበለ ዝተፈላለየ መደባት፣ እዘን ሰለስተ መደባት ኣተኣቲና ኣለና። ስለዚ ህዝቢ እቲ መደብ ናይ ፖሊስ ናቱ ምዃኑ ተረዲኡን ተገንዚቡን ዝኾነ ይኹን ዓይነት ሕቶታት ድሕሪ ሓቲቱ ንሕና ንዝተፈላለዩ ሞያውያን ክኢላታትን እንዳሓተትና መልስታት ክነቕርበሉ ስለ ዝኾንና፣ ስለዚ በዚ ኣጋጣሚ እዚ ኣነ ንኹሉ ህዝቢ ተሳታፊ ናይታ ፕሮግራም ክኸውን ዕድመ ይቐርብ። ሕራይ፣ መጀር ንርኣዮ ተኽለ ኣንዋር፣ እሞ መጠቓለሊ ክኸውን ትብሎ ነጥቢ እንተለዎ? በቃ፣ ኣብ መጨረሻ ክብሎ ዝደሊ ሓደ፣ እዚ ሰላም ናይ ሓባር ሃብቲ እዩ፣ ገበን ከኣ ናይ ሓባር ጸገም እዩ። ስለዚ ነቲ ሰላም ብሓባር ንሳተፎ፣ ነቲ ገበን ከኣ ብሓባር ንከላኸሎ እየ ዝብል። ብቐጻሊ እዚ ድምጺ ፖሊስ ኤርትራ ክውን ኮይኑ፣ ስምብራት ወይ ጽልዋ ናብ ሰማዕቲ ንኸሕድር ዝገበሩ ድምጺ ሓፋሽ ከመስግን ዝደሊ፣ ንኹሎም ሰማዕትን ተሳተፍትን ምስ ዝተሓባበሩን ከኣ ብጠቕላላ። ሕራይ እምበኣር፣ ኣባላት ፖሊስ ኤርትራ መጀር ንርኣዮ ተኽለ ኣንዋር ከምኡ ድማ ካፒተን ብርሃነ ዘካርያስ ስለ ዝሃብኩምና ሰፊሕን ዝርዝራውን መግለጺ ኣዚና ኢና ነመስግነኩም። የቐንየልና። እምበኣርከስ ክቡራት ተኸታተልቲ፣ ኣሮን ዓንዳይ፣ ሊድያ ጎይትኦም፣ ሳምሶም ገብረዮሃንስ ምስ ዕዱማት ኣጋይሽና መጀር ነርኣያ ተኽለ ኣንዋር ከምኡ ድማ ካፒተን ብርሃነ ዘካርያስ ኢና ምሳኻትኩም ኣብ መደብ ዛዕባ ኣብ ዘተ ጸኒሕና። ስለ ምክትታልኩም ነመስግን። ደሓን ቀንዩ። ሓፈሻዊ ትሕዝቶና እውን ተዛዚሙ ኣሎ። ደሓን ዋዕሉ። ዓወት ንሓፋሽ።